እዩ፣ ረሳዒ ስለ ዝኾነ እግዚኣብሔር ይባረኽ። ሃሌሉያ። በዛ ሰከንድ እዚኣ ዘክሩ፣ እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ኢየሱስ ጎይታ እዩ። እግዚኣብሔር ከነመስግኖ ኢና፣ ንእግዚኣብሔር ከነምልኾ ኢና። ሃሌሉያ። ካብ ምስጋና ሕልፍ ኢልና እግዚኣብሔር ይመስገን ንጎይታ መስዋእቲ ምስጋና ከነቕርበሉ ኢና። ሃሌሉያ። ካብ ምስጋና ሓሊፍና እግዚኣብሔር ይመስገን። ምስጋናን መስዋእቲ ምስጋናን ፍልልይ ስለ ዘለዎ እግዚኣብሔር ይመስገን። ምስጋና፣ ሃሌሉያ፣ ተገይርልካ ተመስግኖ እዩ። ሃሌሉያ። መስዋእቲ ምስጋና ግን ኣብ ዘይምስገነሉ፣ ኣብ ጸልማት፣ ኣብ ሽግር፣ ኣብ ሕማቕ ኩነታት ከለኻ እግዚኣብሔር ኩኒ ሓሊፍካ ተመስግነሉ። እግዚኣብሔር ይመስገን። ሃሌሉያ። ሃሌሉያ። እታ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። እንዳዘከርኩም እግዚኣብሔር፣ ሃሌሉያ። ኣነ ንዓኻ ዝፈለጥኩላ መዓልቲ ትባረኽ፣ ትባረኽ፣ ዘለኣለም ትባረኽ። መመሊሰ ክባርኻ እየ። መመሊሰ ክባርኻ እየ። መመሊሰ ክባርኻ እየ። መመሊሰ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ኣነ ንዓኻ ዝፈለጥኩላ መዓልቲ ትኹን ብርኽቲ። ኢየሱስ ጎይታ እዩ። ደጊምና ክንዝምሮ ኢና። ቃል እግዚኣብሔር ከንብብ እየ መጀመርያ። እግዚኣብሔር ይባረኽ። ነዚ መዝሙር ደጊምና ክንዝምሮ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ሓደ ካብ ኩነታት ሓሊፉ ደመስገነ ኣብ መጽሓፍ ቅዱስ ኣለና። ሃሌሉያ። ንኩነታት ሰጊሩ ኣብ ጸልማት፣ ሃሌሉያ፣ ኣብ ዘይምስገኖ ቦታ ኮይኑ ዘመስገነ ሓደ ሰብ ኣለና ኣብ ቃል ኣምላኽ እግዚኣብሔር። ሃሌሉያ። ንዮናስ፣ ሃሌሉያ፣ ዮናስ ዝበሃል ሰብ፣ እግዚኣብሔር ይባረኽ። ኢየሱስ ጎይታ እዩ። ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ፣ በለ ድማ፣ ካብ መከራይ ተላዕለ ናብ እግዚኣብሔር ኣእዌኹ፣ ንሱ ኸኣ መለሰለይ። ኣብ ከብዲ ሲኦል ኮይነ ኣእዌኹ፣ ንስኻ እውን ድምጸይ ሰማዕኻ። ንስኻ ናብቲ ማዕሞቕ ናብ ልቢ ባሕሪ ደርቤኻኒ፣ ወሓይዝ ከበበኒ፣ ኩሉ ማዕበልካ ሞገድካን ብልዕለይ ሓለፈ። ኣነ ኸኣ በልኩ፣ ካብ ቅድሚ ኣዒንትኻ ተሰጎግኩ፣ ግናኸ ናብ ቅዱስ መቕደስካ መሊሰ ክጥምት እየ። ማያት ክሳዕ ነፍሰይ ከበበኒ፣ ማዕሞቕ ኣብ ዙርያይ ነበረ፣ ሳዕሪ ባሕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ወረድኩ፣ ማህራህርታ ምድሪ ንሓዋሩ ኣብ ልዕለይ ኮነ። ግናኸ ንስኻ እግዚኣብሔር ኣምላኸይ ንህይወተይ ካብ ጉድጓድ ኣውጻእኻያ። ነፍሰይ ኣብ ውሽጠይ ምስ ኣሕለውለወት ንእግዚኣብሔር ዘከርክዎ። ሃሌሉያ። ጸሎተይ ናባኻ ናብቲ ቅዱስ መቕደስ ኣእወኹ። እቶም ናብ ሓሰውቲ ኸንቱነት ዝድህቡ ጸጎም ይሓድጉ። ኣነ ግና ብድምጺ ምስጋና ክስዋኣልካ፣ ነቲ ተማጻባዕኽዎ ኸኣ ክፍጽሞ እየ። ምድሓን ካብ እግዚኣብሔር ኮነ። ሃሌሉያ። ኣነ ግና ድምጺ ምስጋና ክስዋኣልካ ኢልዎ። እግዚኣብሔር ይባረኽ። ሃሌሉያ። ድምጺ ምስጋና ክስዋኣልካ ኢልዎ። ኣበይ ኮይኑ? ኣብ ከብዲ ዓሳ ኮይኑ። እግዚኣብሔር ይባረኽ። ሃሌሉያ። ኣብቲ ክምስገኖ ዘይግብኦ፣ ሃሌሉያ፣ ኣብ ጸልማት ኣብ ሞት ኮይኑ እግዚኣብሔር ዘኪሩ፣ ንእግዚኣብሔር ድማ መስዋእቲ ምስጋና ኣቕሪብሉ። እግዚኣብሔር ይባረኽ። ሃሌሉያ። ሎም መዓልቲ ንእግዚኣብሔር ኣብ ምንታይ ኩነታት ኮንኩም ኢኹም ተመስግንዎ? እግዚኣብሔር ይባረኽ። ሃሌሉያ። ኣብ ምንታይ ሃዋህው ኮንኩም ኢኹም ንእግዚኣብሔር ተመስግንዎ? ሃሌሉያ። ሎም መዓልቲ ንእግዚኣብሔር ምስጋና ጥራሕ ዘይኮነ፣ ካብ ሕልፍ ዝበለ መስዋእቲ ምስጋና፣ ሃሌሉያ፣ ንእግዚኣብሔር ኣምጽሉ። እግዚኣብሔር ይመስገን። ሃሌሉያ። ኣመስግንዎ ንእግዚኣብሔር። ሃሌሉያ። ኩነታት ብዘየገድስ፣ ሃሌሉያ፣ ዘለናዮ ብዘየገድስ፣ እንሓልፎ ብዘየገድስ፣ እግዚኣብሔር ግን ክምስገን ዝግብኦ ኣምላኽ እዩ። ሃሌሉያ። ንምንታይስ እግዚኣብሔር ክንዩ ስለ ዝኾነ እግዚኣብሔር ይመስገን። ኲኖት እንብሎ ንሕና እግዚኣብሔር ክንዩ፣ እግዚኣብሔር ይመስገን። ሃሌሉያ። ሎሚ ንእግዚኣብሔር መስዋእቲ ምስጋና ነቕርበሉ። እግዚኣብሔር ይመስገን። ሃሌሉያ። ሃሌሉያ። እንሓልፎ ዘበለ ከም ዘለዎ እግዚኣብሔር ይመስገን። ሃሌሉያ። ሃሌሉያ። እንሓልፎ ዘበለ ኣይንኽሕዶን ኢና። እግዚኣብሔር ይመስገን። ሃሌሉያ። እምነትና ንኹነታት ሓቂ ኣይክሕዶን። እግዚኣብሔር ይመስገን። ሃሌሉያ። ግን እቲ እምነትና ኣብቲ ልዕሊ ኩነታት ተኺለና እግዚኣብሔር ይባረኽ። ሃሌሉያ። ንእግዚኣብሔር እንዳኣመንናዮ እግዚኣብሔር ይመስገን። ሃሌሉያ። ንእግዚኣብሔር እንዳኣመንናዮ እግዚኣብሔር ይመስገን። ሃሌሉያ። ኩነታትና ከም ዘለዎ። ሃሌሉያ። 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 እምነትና ንኩነታት ሓቂ ኣይክሕዶን እዩ ኣሕዋተይ። እምነትና ንኩነታት ሓቂ ኣይክሕዶን እዩ፣ ንዘለናዮ ንሓልፎ ኣይክሕዶን እዩ። እግዚኣብሔር ይመስገን። ነገር ግን ሃሌሉያ፣ እዛ እምነት እዚኣ ግን ኣብ ልዕሊ ተኺለና እግዚኣብሔር ይመስገን። ሃሌሉያ። ንእግዚኣብሔር እንዳኣመንና ነመስግኖ። እግዚኣብሔር ይባረኽ። ሃሌሉያ። መስዋዕቲ ምስጋና ነቕርበሉ ነዚ ኣምላኽ እዚ። እግዚኣብሔር ይመስገን። እዚ ረፍዲ እዚ እግዚኣብሔር ዝምስገነሉ፣ እግዚኣብሔር ዝውደሰሉ፣ ንእግዚኣብሔር ምስጋና፣ መስዋዕቲ ምስጋና ነቕርበሉ ግዜ። እግዚኣብሔር ይመስገን። ሃሌሉያ። ዘይበኣኻ ሕጂ ኣበይ ምሃለኹ? ኣይርስዖን ካበይ ከም ዝተሳእኩ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ይገርመኒ ኣሎ ኩሉ ኣሰራርሓኻ። ክኣቱ ክወፅእ ኣነ ፍቕርኻ ገሪመኒ። ክድቅስ ክትስእ ኣነስ ምድሓንካ ገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ኣነስ ይገርመኒ፣ ምድሓንካ ንዓይ ገሪሙኒ። ሃሌሉያ። ነቲ ዝረድኣኩም እግዚኣብሔር፣ ሃሌሉያ። ነቲ ዝደገፈና እግዚኣብሔር፣ ነቲ ዝረድኣና እግዚኣብሔር፣ ሃሌሉያ። ናቲ ታሪኽና ዝኾነ የሱስ ክርስቶስ፣ ሃሌሉያ። ኣብዚ ናይ ገዛ ርእሱ ታሪኽ ዘለዎ ሰብ ኣይኮነን ዘሎ የለን። እግዚኣብሔር ይባረኽ። ታሪኽና ግን ታሪኽ ክርስቶስ እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ነዚ ጎይታ እዚ ክብሪ ምጽሉ። እግዚኣብሔር ይመስገን። ሃሌሉያ። ኣብ ህይወተይ ከምኡ ኢኻ፣ ዓቢ ኢኻ በልዎ። እግዚኣብሔር ይባረኽ። ኣብ ኩነታተይ ከምኡ ኢኻ፣ ንስኻ ዓቢ ኢኻ በልዎ። ሃሌሉያ። ሃሌሉያ። ነቲ ዝደገፈካ ጎይታ፣ ነቲ ዝረድኣካ ጎይታ፣ ነቲ ናይዛ ሎማዓንቲ ሰብ ዝገበረካ፣ ብህይወት ክትነብር፣ ብህይወት ክትቅጽል ዝገበረ እግዚኣብሔር። ሃሌሉያ። ኣሕዋተይ፣ ኩነታት ኣይፈቐደን። ሃሌሉያ። እግዚኣብሔር ግን ፈቒዱ። እግዚኣብሔር ይመስገን። ሃሌሉያ። ብህይወት ኣለና። እግዚኣብሔር ይባረኽ። ሃሌሉያ። እስኪ ንጎይታ ኣመስግንዎ። እግዚኣብሔር ይመስገን። ሃሌሉያ። ሎሚ ብዛዕባ እግዚኣብሔር ዝገበረልኩም ዘኪርኩም ንእግዚኣብሔር ኣመስግንዎ። ሃሌሉያ። ሃሌሉያ። ዳዊት ድማ ዘከረ ኢልና መጽሓፍ ቅዱስ ክዛረብ ከሎ። ሃሌሉያ። ሎሚ እግዚኣብሔር ኣብ ህይወትኩም ዝገበሮ እንታይ ኢኹም ትዝክሩ? እግዚኣብሔር ይመስገን። ሃሌሉያ። ቅድሚ ንጎልያድ፣ ምስ ጎልያድ ምግጣሙ እግዚኣብሔር ይመስገን። ሃሌሉያ። ኣቐዲሙ ምስ ድብን ኣንበሳን ገጢሙ ከም ዝሰዓረ ዘከረ። እግዚኣብሔር ይባረኽ። ሃሌሉያ። ሎሚ እግዚኣብሔር ኣብ ህይወትኩም እንታይ ገይሩ ዘክሩ። እግዚኣብሔር ይመስገን። ብኡ ድማ ንእግዚኣብሔር ኣምልኽዎ። ብኡ ድማ ንእግዚኣብሔር ክብሪ ኣምጽሉ። ብኡ ድማ ንእግዚኣብሔር መስዋዕቲ ምስጋና ኣምጽሉ። እግዚኣብሔር፣ ሃሌሉያ። ታሪኹ ዘይተለወጠ ሰብ የለን ኣብዚ። እግዚኣብሔር ይመስገን። ሃሌሉያ። ዘለዓለማውያን ዝገበረካ እግዚኣብሔር። ሃሌሉያ። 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 ኣመስግን፣ እግዚኣብሔር ይባረኽ። ሃሌሉያ። ሃሌሉያ። ኣብ ቅድሜኻ ኣለኹ በልዎ። ነቲ ዝርኢ እግዚኣብሔር፣ ነቲ ዝሰምዕ እግዚኣብሔር፣ ነቲ ዝምልስ እግዚኣብሔር። እግዚኣብሔር። ሃሌሉያ። ንሱ ኣብ ዝፋኑ ኣሎ። እግዚኣብሔር ይመስገን። ሃሌሉያ። ኣብ ዝፋኑ ኣሎ። ንዓኻ ክሰምዕ እግዚኣብሔር ይመስገን። ሃሌሉያ። ሃሌሉያ። እቲ ዝርኢ ኣብዚ ርእዮ ኢላ ኣጋር እግዚኣብሔር ይመስገን። እቲ ዝርኢ ኣብዚ ኣሎ። እግዚኣብሔር ይባረክ። ሃሌሉያ። እሱ ኣብ ዝፋኑ እግዚኣብሔር ኣይተለወጠን፣ ኣይተቀየረን። እግዚኣብሔር ይመስገን። ሃሌሉያ። ሃሌሉያ። ኩሉ ክብሪ ንዕኡ ይኹን። እግዚኣብሔር ይመስገን። ሃሌሉያ። ኩሉ ክብሪ ንዕኡ፣ ኩሉ ክብሪ ንስሙ። እግዚኣብሔር ይባረኽ። ነቲ ዝተሰቕለ ጎይታ፣ ነቲ ዝተሓርደ ጎይታ እግዚኣብሔር ይመስገን። ሃሌሉያ። በዚ ወጋሕታ እዚ፣ በዚ ረፍዲ እዚ እግዚኣብሔር ይመስገን። ሃሌሉያ። ንዕኡ ዝበቅዕ መስዋዕቲ ምስጋና ኣቕርቡሉ። እግዚኣብሔር ይመስገን። ሃሌሉያ። ጸውዕዎ ኣብ ህይወትኩም በዚ ረፍዲ እዚ። ጸውዕዎ በቲ ዘድልየኩም። እግዚኣብሔር ይመስገን። ንሱ ንኽረድኣካ። ሃሌሉያ። ኣብ ዝፋኑ ኣይተለወጠን። ናይ ትማል ኣምላኽ። ሃሌሉያ። ሃሌሉያ። ኣመስግንዎ። እግዚኣብሔር ይባረክ። ሃሌሉያ። ኣብርኽ ባርኽዎ። እግዚኣብሔር ይመስገን። ሃሌሉያ። ማሳክሮ ሻላባ ክሬዴሌቦ። እግዚኣብሔር ይርኢ ይደስየዮ። እሳዕ ክንድዚ ኣገሪምካያ ተስፋ ዘይብሉ ተስፋ ኮይንካያ። ዝጽበዩኻ ትርከበሎም ንስኻ ጠበቕ ትብለሎም መልሲ ሕቶኦም ኢኻ። ዝጽበዩኻ ትርከበሎም ንስኻ ጠበቕ ትብለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ሃሌሉያ። ሃሌሉያ። ኣሕዋተይ፣ እግዚኣብሔር ይባረኽ። ሃሌሉያ። ምስ መዝሙር ንለዓዓል፣ መዝሙር ክጠፍእ ከሎ ድማ ስቕ ንብል ሰባት ክንከውን ኣይግባኣናን። እግዚኣብሔር ይባረኽ። ኣምላኽ ከምኡ ኣይኮነን። ሃሌሉያ። ዓው ክትብል ከለኻ ዓው ምባል፣ ቀስ ክትብል ከለኻ ቀስ ምባል፣ ከምኡ እግዚኣብሔር ይባረኽ። ሃሌሉያ። ከምኡ ኣይኮነን። እግዚኣብሔር ይመስገን። ሃሌሉያ። እቲ ኣብ ውሽጥና ዘሎ መንፈስ ከነለዓዕሎ ይግባኣና ኣሕዋተይ። ሃሌሉያ። እቲ ኣብ ውሽጥና ዘሎ መንፈስ ከነቃጻጽሎ ይግባኣና። እግዚኣብሔር ይባረኽ። ሃሌሉያ። እግዚኣብሔር፣ ሃሌሉያ፣ ንምስጋና ዝኸውን ሓይሊ ከይሃበ ኣመስግኑኒ ኣይብለካን። እግዚኣብሔር ይባረኽ። ሃሌሉያ። ንምስጋና ዝኸውን ሓይሊ ኣሎ ኣብ ውሽጥኻ። እግዚኣብሔር ይመስገን። ሃሌሉያ። እግዚኣብሔር ኩሉ ሳዕ ክምስገን ዝግብኦ ኣምላኽ እዩ። ሃሌሉያ። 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 ንእግዚኣብሔር ኣመስግኑ ተባሂሉ ተጻሒፉ ኣሎ። እግዚኣብሔር ይባረኽ። ሃሌሉያ። መዓስ? ኩሉ ግዜ። ኣበይ? ኣብ ኩሉ ቦታ። እግዚኣብሔር ይመስገን። ሃሌሉያ። ሃሌሉያ። ንጎይታ ክብሪ ኣምጽሉ። እግዚኣብሔር ይመስገን። ሃሌሉያ። ክብሪ ኣምጽሉ። ሃሌሉያ። ብሩኽ ናይ ዘለኣለም ኣምላኽ፣ ብወድኻ ብክርስቶስ የሱስ ደጊምና ነኽብረካ ኣለና። ህላውነትካ ዘለኣለማዊ ኪዳን እዩ እሞ፣ በዚ ረፍዲ እዚ ምስ ነፍሲ ወከፍና ስለ ዘለና ነመስግነካ ኣለና። ዘለኣለማዊ እግዚኣብሔር ኣቦ፣ ፍቕርኻ፣ ጸጋኻ፣ ምሕረትካ በዚሕልና፣ ናይዛ መዓልቲ ሰባት ስለ ዝገበርካልና ኣዚና ነመስግነካ። ሕጂ ድማ ጎይታ፣ ዝተረፈ ግዜና ንስኻ ክትሓልፎ እግዚኣብሔር ጎይታ ሰራዊት ኣቦ። ሃሌሉያ። ሕጂ ድማ ከነምልኸካ እግዚኣብሔር ጎይታ ሰራዊት ኣቦ። ሎም መዓልቲ ድማ እግዚኣብሔር ኣምላኸይ ብናይ መጋቢነት ቃልካ ንህዝብኻ ክትራኸቦ ንጽሊ ኣለና። ህዝብኻ ተለዊጡ፣ ተቐይሩ፣ ተጸናኒዑ፣ ተፈዊሱ ክወጽእ እግዚኣብሔር ጎይታ ሰራዊት ኣቦ ብሽም የሱስ ትረድኦ ንጽሊ ኣለና። ስለ ኩሉ ነገር ተመስገን። ዝተረፈ ግዜና ንዓኻ ኣሕሊፍና ንበካ በቲ ተፍቅሮ ወድኻ ሓደ የሱስ ክርስቶስ ስም ኣሜን። ሃሌሉያ። ሕጂ ድማ ጎይታ ይባረኽ። ምስ መዘምራን ኣሕዋትና ኮይንና ንእግዚኣብሔር ደጊምና ከነምልኾ ኢና። ሃሌሉያ። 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 እግዚኣብሔር ይባረኽ። ከመይ ሓዲርኩም? ሃሌሉያ፣ እግዚኣብሔር ይመስገን። ኣሕዋተይ፣ ነቲ ናይ ክብሪ ንጉስ ክነምልኾ ክነኽብሮ ከለና እግዚኣብሔር ይባረኽ። ከም ዝተፈትሑ ሰባት እግዚኣብሔር ይመስገን። ንኣምላኽና እስከ ፍትሕ ኢልና እስከ ድምፅኹም ይሰማዕ። እስከ እልልታ ነዚ ጎይታ እዚ ኣሕዋተይ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ናይ ክብሪ ንጉስ ኣሕዋተይ፣ ሃሌሉያ። ናብዚ ቤት እዚ ይእቶ፣ ኣሜን። እቲ ናይ ክብሪ ንጉስ ናብዚ ቤት እዚ ይእቶ። ሃሌሉያ። እቲ ብደሓንን ብሰላምን ዘሕደረና ኣምላኽና ስሙ ይባረኽ። እቲ እጋርና ናብዚ ክስጉማ ዝገበረ ኣምላኽና ስሙ ይባረኽ። ሃሌሉያ። ነዚ ኣምላኽ እዚ እስከ ባርኽዎ ኣሕዋተይ። ሃሌሉያ። ኣቦ ይባርኸካ ኣለኹ። ሃሌሉያ። ብደሓንን ብሰላምን ክድቅስ ክትስእ እግዚኣብሔር፣ ሃሌሉያ፣ ብደሓን ክመጽእ ዝደገፍካኒ ኣምላኸይ፣ እዛ መዓልቲ እዚኣ ስለ ዝሃብካኒ ክብሪ ንስምካ ይኹን በልዎ። ሃሌሉያ። ኣሕዋተይ፣ ብሓቂ ነዛ መዓልቲ እዚኣ ብጥዕና ክትሪኣ ዝገብር እግዚኣብሔር እዩ። ንእግዚኣብሔር ከኣ ክብሪ ይኹኖ። እግዚኣብሔር ሓይልና እዩ ኣሕዋተይ። እግዚኣብሔር ብርሃንና እዩ። እግዚኣብሔር ምድሓንና እዩ። ሃሌሉያ። ቃል ኣምላኽ እንታይ ኢሉ? እግዚኣብሔር ይመስገን። እግዚኣብሔር ብርሃነይን ምድሓነይን፣ ካብ መን ደኣ እየ ዝፈርህ ኢሉ። እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ ኢሉ። እግዚኣብሔር ይባረኽ። ገበርቲ እገይ ንስጋይ ክውሕጡ ሓደጋ ምስ ወደቑኒ ኢሉ። ወረርኛታት ጸላእተይ ባዕላቶም ተዛብዑ እሞ ወደቑ ኢሉ። ክቃወሙኒ ኢሉ እኳ ሰራዊት እንተ ዝሰፍር ኢሉ ልበይ ኣይፈርህን ኢሉ። ክቃወመኒ ኢሉ እንታይ ሰራዊት እንተ ዝሰፍር ልበይ ኣይፈርህን። ኣሜን። ኲናት እንተ ዝለዓለኒ እምነት ኣሎኒ ኢሉ። እግዚኣብሔር ይባረኽ ኣሕዋተይ። ኣብ ኣምላኽ እምነት ይሃልወና። እግዚኣብሔር ይባረኽ። ኣብ ኣምላኽናስ እምነት ይሃልወና። እግዚኣብሔር ምሳና እዩ ኣሕዋተይ። እግዚኣብሔር ምሳይ እስከ ንበል ኣሕዋተይ። እግዚኣብሔር ምሳይ እዩ ንበል። እግዚኣብሔር ምሳይ እዩ። እግዚኣብሔር ምሳና እዩ። እግዚኣብሔር ይባረኽ። ሃሌሉያ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እዩ እሞ፣ ንእግዚኣብሔር ሓንቲ ነገር ለሚነ ኢሉ። ውቃበ እግዚኣብሔር ንምርኣይ፣ መቕደሱ ኸኣ ንምምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር እደሊ ኣለኹ ኢሉ። እግዚኣብሔር ይባረኽ። ሃረርታ ልብና እዚ ይኹን ኣሕዋተይ፣ ኣብ ቤቱ ምንባር፣ ምስኡ ምንባር። ሃሌሉያ። ኣብ ህልውንኡ ምዝፍዛፍ። እግዚኣብሔር ይባረኽ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ ጎይታ። ሃሌሉያ። ኣታ ልዑል ኣምላኽ፣ ብርሃንና ምድሓንና ዝኾንካ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣሕዋተይ፣ ብሓቂ ሰራዊት ተመጸ ንኽቃወመኒ፣ ልበይ ኣይፈርህን፣ ረዳኢ ኣሎኒ። ኣብ ግዜ ጸበባይ ዕቑባ ዝኾነኒ፣ የሱስ ዓቕሚ ኣለዎ ንኸናግፈኒ፣ የሱስ ሓይሊ ኣለዎ ንኸናግፈና። ኣሕዋተይ፣ እግዚኣብሔር ይባረኽ። ሃሌሉያ፣ ሃሌሉያ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህን፣ ረዳኢ ኣሎኒ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህን፣ ረዳኢ ኣሎኒ። ኣብ ግዜ ጸበባይ ዕቑባ ዝኾነኒ፣ ኢየሱስ ሓይሊ ኣለዎ ንኸናግፈኒ። ኣታ ምንጋፍ ይኹን በዚ መዓልቲ እዚ። ኣብ ግዜ ጸበባይ ዕቑባ ዝኾነኒ፣ ኢየሱስ ሓይሊ ኣለዎ ንኸናግፈኒ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህን፣ ልበይ ኣይፈርህን፣ ረዳኢ ኣሎኒ። እስከ ሰራዊት፣ ሰራዊት ተመጸ ንኽቃወመኒ፣ ልበይ ኣይፈርህን፣ ረዳኢ ኣሎኒ። ኣብ ግዜ ጸበባይ ዕቑባ ዝኾነኒ፣ ኢየሱስ ሓይሊ ኣለዎ ንኸናግፈኒ። እስኪ ከምዚ በልዎ፣ እግዚኣብሔር ብርሃነይ ሓይሊ ህይወተይዮ፣ እግዚኣብሔር ብርሃነይ ሓይሊ ህይወተይዮ፣ እግዚኣብሔር ብርሃነይ ሓይሊ ህይወተይዮ፣ እግዚኣብሔር ብርሃነይ ሓይሊ ህይወተይዮ። ሃሌሉያ፣ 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 ሃሌሉያ። ኣሕዋተይ ንቐይልኩም ሃሌሉያ። ብሓቂ ኣምላኽኩም ምሳኹም ምዃኑ እናኣመንኩም እግዚኣብሔር ይባረኽ። ሃሌሉያ። ብኣምላኽና እናተኣመንና፣ ልብና ኣብኡ እናተወከለ እግዚኣብሔር ይባረኽ። ብሓቂ ልብና ኣይፈርህን፣ እግዚኣብሔር ከዓ ምሳና እዩ። ሃሌሉያ። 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 ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ረዳኢ ኣሎኒ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ረዳኢ ኣሎኒ። ሰራዊት ተመጸ፣ ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ረዳኢ ኣሎ። እስከ ድገሞ፣ ሃሌሉያ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ረዳኢ ኣሎኒ። እስከ ኣብ ግዜ ጸበባ ዕቑባ ዝኾነኒ፣ ኢየሱስ ሓይሊ ኣለዎ ንኸናግፈኒ። ኣብ ግዜ ጸበባ ዕቑባ ዝኾነኒ፣ ኢየሱስ ሓይሊ ኣለዎ ንኸናግፈኒ። ሰራዊት ተመጸ፣ ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ረዳኢ ኣሎኒ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ረዳኢ ኣሎኒ። ኣብ ግዜ ጸበባ ዕቑባ ዝኾነኒ፣ ኢየሱስ ሓይሊ ኣለዎ ንኸናግፈኒ። ኣብ ግዜ ጸበባ ዕቑባ ዝኾነኒ፣ ኢየሱስ ሓይሊ ኣለዎ ንኸናግፈኒ። ድገሞ እስከ፣ ሃሌሉያ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ልበይ ኣይፈርህ፣ ረዳኢ ኣሎኒ። ሰራዊት ተመጸ፣ ሰራዊት ተመጸ ንኽቃወመኒ፣ ልበይ ኣይፈርህ፣ ልበይ ኣይፈርህ፣ ረዳኢ ኣሎኒ። ኣብ ግዜ ጸበባ ዕቑባ ዝኾነኒ፣ ናተይ እግዚኣብሔር። እግዚኣብሔር ብርሃነይ ሓይሊ ህይወተይ እዩ። እግዚኣብሔር ብርሃነይ ሓይሊ ህይወተይ እዩ። እሱ ባዕሉ ስባር ካበለኒ፣ ምሳኻይ ጽናዕ ካበለኒ። ኧረ መን እዩ፣ መን እዩ ዘፍርሃኒ? እቲ ልዑል ጸግዒ ካብ ኮነኒ። ኧረ መን እዩ፣ መን እዩ ዘስግኣኒ? የሱስ ባዕሉ ወይ የሱስ ባዕሉ ጸግዒ ካብ ኮነኒ። ንሱ ባዕሉ ጽናዕ ካበለኒ፣ ምሳኻይ ጽናዕ ካበለኒ። ኧረ መን እዩ፣ መን እዩ ዘፍርሃኒ? እቲ ልዑል ጸግዒ ካብ ኮነኒ። ኧረ መን እዩ፣ መን እዩ ዘስግኣኒ? የሱስ ባዕሉ፣ የሱስ ባዕሉ ጽላል ካብ ኮነኒ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ጽባሕ ድሕሪ ጽባሕ እንታይ ከም ዝኸውን ተዘይፈለጥኩ እኳ ፍጹም ኣይጭነቕን። ጽባሕ ድሕሪ ጽባሕ እንታይ ከም ዝኸውን ተዘይፈለጥኩ እኳ ፍጹም ኣይጭነቕን። ሓደ ነገር ኣሎ ግን ዝርዳኣኒ፣ ኩሉ ንሰናይ ዝድግፍ ኣሎኒ። ሓደ ነገር ኣሎ ግን ዝርዳኣኒ፣ የሱስ ንሰናይ ዝድግፈኒ። ጽባሕ ድሕሪ ጽባሕ እንታይ ከም ዝኸውን ተዘይፈለጥኩ እኳ ፍጹም ኣይፈርህን። ጽባሕ ድሕሪ ጽባሕ እንታይ ከም ዝኸውን ተዘይፈለጥኩ እኳ ፍጹም ኣይፈርህን። ሓደ ነገር ኣሎ ግን ዝርዳኣኒ፣ የሱስ ንሰናይ ከም ዝድግፈኒ። ሓደ ነገር ኣሎ ግን ዝርዳኣኒ፣ የሱስ ወይ የሱስ ንሰናይ ከም ዝድግፈኒ። ሃሌሉያ፣ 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 ሃሌሉያ። ህዝቢ እግዚኣብሔር ጽናዕ ትባዕ፣ ልብኻ ይሸበር፣ ዓወት ናትና እዩ። እቲ ውግእ እዩ ናይ እግዚኣብሔር። ህዝቢ እግዚኣብሔር ጽናዕ ትባዕ፣ ልብኻ ይሸበር፣ ዓወት ናትና እዩ። እቲ ውግእ እዩ ናይ እግዚኣብሔር። ህዝቢ እግዚኣብሔር ጽናዕ ትባዕ፣ ልብኻ ይሸበር፣ ዓወት ናትና እዩ። እቲ ውግእ እዩ ናይ እግዚኣብሔር። ኮራኹራ ይኣምኖ ኣብ ህይወት ዘመነይ ከቶም ኣይረአኹ ጻድቕ ተሓዲጉ ዘርኡ ክልምኖ ኣብ ህይወት ዘመነይ ኣየጋጠመንን። ጎራጉራ ኣናብስ ኣጆኹም ዘምሩ ሃሌሉያ። ይስእኑን ይጠምዩ ውሉድ ኣምላኽ ግና ገለ ኣይጎድሎምን። ጎራጉራ ኣናብስ ይስእኑን ይጠምዩ ውሉድ ኣምላኽ ግና ገለ ኣይጎድሎምን። ጻድቕ ተሓዲጉ ዘርኡ ክልምኖ ኣብ ህይወት ዘመነይ ከቶ ኣይረአኹ ጻድቕ ተሓዲጉ ዘርኡ ክልምኖ ኣብ ህይወት ዘመነይ ኣየጋጠመንን። ሰራዊት ተመጸ ንኽቃወመኒ ልበይ ኣይፈርህን ረዳኢ ኣሎኒ። እስከ ሰራዊት ንበል። ሰራዊት ተመጸ ንኽቃወመኒ ልበይ ኣይፈርህን ረዳኢ ኣሎኒ። ሰራዊት እውን ሰራዊት ተመጸ ንኽቃወመኒ ልበይ ኣይፈርህን ረዳኢ ኣሎኒ። ኣብ ግዜ ጸበባ ዕቑባ ዝኾነኒ የሱስ ሓይሊ ኣለዎ ንኸናግፈኒ። ኣብ ግዜ ጸበባ ዕቑባ ዝኾነኒ የሱስ ሓይሊ ኣለዎ ንኸናግፈኒ። ሰራዊት እውን ሰራዊት ተመጸ ንኽቃወመኒ ልበይ ኣይፈርህን ረዳኢ ኣሎኒ። ሰራዊት ተመጸ ንኽቃወመኒ ልበይ ኣይፈርህን ረዳኢ ኣሎኒ። ኣብ ግዜ ጸበባ ዕቑባ ዝኾነኒ የሱስ ሓይሊ ኣለዎ ንኸናግፈኒ። ኣብ ግዜ ጸበባ ዕቑባ ዝኾነኒ የሱስ ሓይሊ ኣለዎ ንኸናግፈኒ። እግዚኣብሔር ብርሃነይ ሓይሊ ህይወተይ እዩ። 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 ንሱ ባዕሉ ስማዕ ካብለኒ፣ ምሳኻየ ጽናዕ ካብለኒ። ኧረ መን እዩ፣ መን እዩ ዘፍርሃኒ? እቲ ልዑል ጸግዒ ካብ ኮነኒ። ኧረ መን እዩ፣ መን እዩ ዘስግኣኒ? የሱስ ባዕሉ፣ የሱስ ባዕሉ ጽላል ካብ ኮነኒ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ህዝቢ እግዚኣብሔር ጽናዕ ትባዕ፣ ልብኻ ይሸበር፣ ዓወት ናትና እዩ። እቲ ውግእ እዩ ናይ እግዚኣብሔር። ህዝቢ እግዚኣብሔር ጽናዕ ትባዕ፣ ልብኻ ይሸበር፣ ዓወት ናትና እዩ። እቲ ውግእ እዩ። ናይ ብሓቂ መልእኽቲ እዩ፣ እናተረድኣና ንዘምሮ። ሃሌሉያ። እቲ ዓወት ዝበካ እግዚኣብሔር ኩሉ ግዜ ምሳኻ እዩ። እግዚኣብሔር ይመስገን። እቲ ናብ ዓወት ዝመርሕ ኣምላኽካ ኩሉ ግዜ ምሳኻ እዩ። ሃሌሉያ። ነገራት እኳ እንተመጸ፣ ማዕበላት እኳ እንተመጸ፣ ሃሌሉያ፣ ከይትነቓነቕ ዝገብረካ ኣምላኽካ ንሱ ህያው እዩ። እግዚኣብሔር ይባረክ። ኦ፣ ሃሌሉያ። ኦ፣ ህዝቢ እግዚኣብሔር፣ ጽናዕ ትባዕ፣ ልብኻ ይሸበር፣ ዓወት ናትካ እዩ። እቲ ውግእ እዩ ናይ እግዚኣብሔር። ህዝቢ እግዚኣብሔር፣ ጽናዕ ትባዕ፣ ልብኻ ይሸበር፣ ዓወት ናትካ እዩ። እቲ ውግእ እዩ ናይ እግዚኣብሔር። እስከ ብጣቕዒት ሃሌሉያ ነዚ ጎይታ ዛኽብሮ። ደስ ይብለኒ እግዚኣብሔር ምሳይ ምህላው። ባህ ዝብለኒ እግዚኣብሔር ምሳይ ምህላው። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ናይ ህይወተይ ተቖጻጻሪ ኢየሱስ፣ ናይ ህይወተይ ኣምሓዳሪ ኢየሱስ፣ ናይ ህይወተይ ተቖጻጻሪ ኢየሱስ፣ ናይ ህይወተይ ኣምሓዳሪ ኢየሱስ። ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ኢየሱስ ኣሎ። ኣታ ኩሉ ተዘየለ ወ ኩሉ ተዘየለ ኢየሱስ ኣሎ። ዝተረድኦ ሰብ ሃሌሉያ። ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ወ ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ኢየሱስ ኣሎ። ኢየሱስ ኣሎ። ኢየሱስ ኣሎ። ኢየሱስ ኣሎ። እንደ ኩሉ ኢየሱስ ኣሎ። ኢየሱስ ኣሎ። ኢየሱስ ኣሎ። ኢየሱስ ኣሎ። ሃሌሉያ። እስከ ክብሪ ሃብዎ፣ ኣእዳውኩም ኣልዒልኩም። ሃሌሉያ። ሃሌሉያ። እቲ ኣብ ዝፋኑ ዘሎ፣ ሃሌሉያ፣ እቲ ኣብ የማን ኣቦ ኮይኑ ስሜኻ ኩሉ ግዜ ዘማልድ ኣምላኽካ። ሃሌሉያ። Thank you, Lord. ተባረኽ መንፈስ ቅዱስ። ተባረኽ መንፈስ ቅዱስ። ልዕል በል መንፈስ ቅዱስ። ሃሌሉያ። ሃሌሉያ። ኢላራዶሴ ፕሬጀኔሞዲያ። ኢላዶሴ ፕሬግሌቬዲያ። ኢየሱስ ኣሎ። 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 ናይ ህይወተይ ኣመሓዳሪ ኢየሱስ፣ ናይ ህይወተይ ተቖጻጻሪ ኢየሱስ፣ ኢየሱስ ኣሎ። ኩሉ ኢየሱስ ኣሎ። ኣሎ፣ የሱስ ኣሎ፣ ክንዲ ኩሉ የሱስ ኣሎ፣ ልዕሊ ኩሉ፣ ልዕሊ ኩሉ፣ ሃሌሉያ። የሱስ ኣሎ፣ ልዕሊ ኩሉ የሱስ ኣሎ፣ ልዕሊ ኩሉ ኣምላኽ ኣሎ፣ ልዕሊ ኩሉ ኣምላኽ ኣሎ፣ ልዕሊ ኩሉ። ብኣኻ ባህ ይብለና፣ ብኣኻ ደስ ይብለና የሱስ። የሱስ ጥዑም፣ ምሳና ስለ ዘለኻ ክብሪ ንበካ ኣሎና። ክብሪ ውሰድ፣ ካብ ጉባኤና ክብሪ ውሰድ። በይንኻ ክበር፣ በይንኻ ልዕል በል፣ በይንኻ ግነን፣ በይንኻ ግዛእ፣ በይንኻ ምለኽ ጎይታ። ሃሌሉያ፣ ሃሌሉያ። ኣሕዋተይ፣ ነቲ ኣብ ዝፋኑ ዘሎ ህያው ጎይታ ኢና። እቲ ስሌና ዘማልድ፣ በቃ ኣብ ጽባሕ ስሌኻ ዘማልድ ኣምላኽ ኣለካ። ሃሌሉያ። ስለዚ ባህ ይበልካ። እስከ ንጎይታ ክነኽብሮ እንተኾይና ጽቡቕ ጌርና ነጣቕዓሉ። እግዚኣብሔር ይባረኽ። ጽቡቕ ጌርና ንእግዚኣብሔር፣ ንኽብሪ ኣምላኽ እዩ። እግዚኣብሔር፣ ንኽብሪ ኣምላኽ ኢና እንዕልል፣ ንኽብሪ ኣምላኽ ኢና እንሰግድ። ሃሌሉያ። ኣዒንትና ተኸፊተን እግዚኣብሔር ይርኣዮ ኣሕዋተይ። ከምቲ ሰማያት ተኸፊቱ እስጢፋኖስ፣ ሃሌሉያ፣ ሃሌሉያ፣ ወዲ ኣምላኽሲ ኣብ የማን ኣቦ ደው ኢሉ ከሎ ዝረኣዮ፣ በኢየሱስ ክርስቶስ ስም የዕንተይን የዕንቲ እዚ ጉባኤን ይከፈት እብል ኣለኹ። በኢየሱስ ክርስቶስ ስም ይከፈት። ነቲ ንስኻ ዘዳለኻልና ምርኣይ ይኹነልና። ነቲ ንስኻ ዘቐመጥካልና ምርኣይ ይኹነልና። ኣብ ቅድሜና ዘሎ ምርኣይ ይኹነልና። ከም ፍቓድካ ከም ቃልካ ክንጓዓዝ ምርኣይ ይኹነልና በኢየሱስ ክርስቶስ ስም። ከም ቃልካ ክንጓዓዝ እግዚኣብሔር ኣቦ፣ ኣብዚ ዘመን እዚ ጨካናት ጌርካ ክተውፅኣና እግዚኣብሔር፣ ንቃሉ ዝጨከኑ ጌርካ ክተውፅኣና በኢየሱስ ክርስቶስ። የዕንተይ የዕንቲ ኣሕዋተይ ይከፈት። የዕንተይ የዕንቲ ኣሕዋተይ ይከፈት። በኢየሱስ ክርስቶስ ስም ይከፈት። በኢየሱስ ክርስቶስ ስም ይከፈት እብል ኣለኹ። ብስም ኢየሱስ ይጽሊ ኣለኹ። በዚ ንኮዝስ ቅንኣት ቤትካ በልዓኒ እናበልና ንጽሊ ነርና። ኣሕዋተይ፣ ቅንኣት ቤቱ ይብልዓና። ቅንኣት ቤቱ ይብልዓና በኢየሱስ ክርስቶስ ስም። ይምርቐኩም ኣለኹ በኢየሱስ ክርስቶስ ስም። ቅንኣት ቤቱ ይብልዓኩም። ንቃሉ ዝጨከንኩም፣ ንቃሉ ዝተፈለኹም ኩኑ በኢየሱስ ክርስቶስ ስም። ምስ ጎይታ ወግኑ በኢየሱስ ክርስቶስ ስም። እግዚኣብሔር፣ ማሕበርካ ንቃልካ ትጨክን፣ ማሕበርካ ንቃልካ ትጨክን በኢየሱስ ክርስቶስ ስም። ሎሚ የዕንትና ይከፈት እግዚኣብሔር። ከምቲ ንስኻ ትደልየና እግዚኣብሔር ክንኮነልካ የዕንትና ይከፈት፣ ልብና ይከፈት በኢየሱስ ክርስቶስ ስም። ትሪ ልቢ ይሰበር እብል ኣለኹ። ካብ ነፍሲ ወከፍ ሰብ ይሰበር። እግዚኣብሔር፣ ካብ ነፍሲ ወከፍና ግፈፎ በኢየሱስ ክርስቶስ ስም። ናይ እምኒ ልቢ ውፂእካ ናይ ስጋ ልቢ ስኹዓልና በኢየሱስ ክርስቶስ ስም። ንዓኻ ንምችእ ሰባት ክንከውን እግዚኣብሔር። የሱስ ኣሎ ኣሕዋተይ፣ ንኸናግፈና ሕጂ እውን ኣሎ እግዚኣብሔር። ኣምላኽና ህያው እዩ። ሃሌሉያ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህን፣ ረዳኢ ኣሎኒ። ሰራዊት ተመጸ ንኽቃወመኒ፣ ልበይ ኣይፈርህን፣ ረዳኢ ኣሎኒ። ኣብ ግዜ ጸበባይ ዕቑባ ዝኾነኒ፣ የሱስ ሓይሊ ኣለዎ ንኸናግፈኒ። ኣቤት ምንጋፍ ዶ ይኹን ኣሕዋተይ? ትሪ ልቢ ይናገፍ። ሎሚ ምንጋፍ ይኹን። ካብቲ ዝጠበቐና ኩሉ ምንጋፍ ይኹን በኢየሱስ ክርስቶስ ስም። ምንጋፍ ይኹን እግዚኣብሔር። ካብ ዝተለማመድናዮ ምንጋፍ ይኹን እግዚኣብሔር። ዝኣበየና ምልቃቕ ብስም እቲ ልዑል፣ ብስም እቲ ኩሉ ዝኽእል፣ ኩሉ ብርኪ ዝንብርከኸሉ በኢየሱስ ክርስቶስ ስም ምንጋፍ ይኹን ሎሚ እግዚኣብሔር። ኣብ ካልእ ለበል ምእታው ይኹነልና እግዚኣብሔር። ኣብ ክቡር ነገር ምእታው ይኹነልና። ኣብቲ ንስኻ ትኸብረሉ ምእታው ይኹነልና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ እቲ ኣብ ድኻምና ዘበርትዕ ኣምላኽ ህያው እዩ። ሎሚ እውን ህያው እዩ። እግዚኣብሔር ይባረክ። ኣምላኽካ ኣምላኽኪ ሎሚ እውን ህያው እዩ። እግዚኣብሔር ይመስገን። ኣላ እንታይ ኢሉ መዝሙር ንዝምሮ ኣሕዋተይ? ክደክም ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ኣብ ግዜ ጸበባይ ልኢኹ ንቓሉ የጸናንዓኒ የሱስ ጎይታ ባዕሉ። በይነይ ኣይኮንኩን እየ፣ ኣሎኒ ካልኣይ፣ ደኺመ በርቲዐ ዘይፍለ ካባይ። እግዚኣብሔር ይባረኽ። ኣሎ ምሳና ኣሕዋተይ። ኣኽራናት እኳ ብነድሮም እንተ ኣንቀጥቀጡ፣ ማዕሙቕ ባሕሪ እኳ፣ ሃሌሉያ፣ እንተ ተናወጹ፣ ኣነስ ኣይፈርህን እየ፣ ኣይፈርህን። እቲ ሓቀኛ ኣምላኽ የሱስ ሒዘ እየ። ኣምላኸይሲ ንዓይ መዕቆብን ሓይልን እዩ። ብጸበባ ፍጡን ረድኤተይ ኢልዎ። እግዚኣብሔር ይባረኽ። ፍጡን ረዳኢ ዝኾነ ኣምላኽና ክንዝምረሉ ኢና ከምኡ እናበልና። ሃሌሉያ። ኦ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። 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 ንኽብሪ ጎይታ፣ ሃሌሉያ። ሎሚ ምውጻእ ክኾነልና ኣሕዋተይ፣ ካብ ድኻምና ምውጻእ፣ ሃሌሉያ። ካብ ዝተሓለልናሉ፣ ተስፋ ዝቖረጽናሉ ነገር ሎሚ ግን ምምላጥ እዩ። እግዚኣብሔር ይባረክ። ክረክብ ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ኣብ ግዜ ጸበባይ ይኹን ቃሉ ዘጸናንዓኒ፣ የሱስ ጎይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ ረኺበ በርቲዐ ዘይፍለ ካባይ። ኣታወ ክረክብ ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ኣብ ጸበባ ይኹን ቃሉ ዘጸናንዓኒ፣ የሱስ ጎይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ ረኺበ በርቲዐ ዘይፍለ ካባይ። የሱስ ኣለዎ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ፣ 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 የሱስ ኣሎ ምሳይ፣ የሱስ ኣሎ ምሳይ። ኣኽራናት ብነድሮም እንተ ኣንቀጥቀጡ፣ መዓሙቕ ባሕሪ እውን እንተ ተናወጹ፣ ኣነስ ኣይፈርህን፣ ኣይፈርህን እየ፣ እቲ ሓቀኛ ኣምላኽ የሱስ ሒዘ እየ። ኣምላኸይሲ ንዓይ መዕቆብን ሓይልን እዩ፣ ብጸበባ ፍጡን ረድኤተይ እዩ። ሃሌሉያ። ኣኽራናት ብነድሮም እንተ ኣንቀጥቀጡ፣ መዓሙቕ ባሕሪ እውን እንተ ተናወጹ፣ ኣነስ ኣይፈርህን፣ ኣይፈርህን እየ፣ እቲ ሓቀኛ ኣምላኽ የሱስ ሒዘ እየ። ኣምላኸይሲ ንዓይ መዕቆብን ሓይልን እዩ፣ ብጸበባ ፍጡን ረድኤተይ እዩ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ የሱስ ኣሎ ምሳይ፣ የሱስ ኣሎ ምሳይ፣ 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 የሱስ ኣሎ ምሳይ። የሱስ ኣሎ ምሳይ፣ የሱስ ኣሎ ምሳይ። ዋዒ ተበርትዐ፣ ንፋስ ተነፈሰ፣ ንመርከብ እምነተይ ከጥሕል ተገስገሰ። ኣይስንብድን እየ ወይ ኣይስንብድን እየ፣ የሱስ ምሳይ ኣሎ። ንማዕበል ንንፋስ ዘህድእ ተሎ፣ በይነይ ነኽብረካ ጎይታ። ክብሪ፣ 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 ክብሪ ውሰድ ኣቦ። ሃሌሉያ። ተባረኽ ጎይታ፣ ልዕል በል ጎይታ፣ ስምካ ይባረኽ ጎይታ፣ ስምካ ልዕል ይበል ጎይታ። ሃሌሉያ። Thank you, Lord. ሃሌሉያ። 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 እረክም ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ኣብ ግዜ ጸበባ ልኢኹ ንቓሉ የጸናንዓኒ፣ የሱስ ጎይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ ደኺመ በርቲዐ ዘይፍለ ካባይ። እረክም ከለኹ ዘበራትዓኒ፣ ክሕለል ከለኹ ተስፋ ዝህበኒ፣ ኣብ ግዜ ጸበባይ ልኢኹ ንቓሉ የጸናንዓኒ፣ ኢየሱስ ጎይታ ባዕሉ። በይነይ ኣይኮንኩን፣ ኣሎኒ ካልኣይ፣ ደኺመ በርቲዐ ዘይፍለ ካባይ። እስከ ነቲ ዘይፍለየና ጎይታ ኣሕዋተይ፣ ነቲ ዘይሓድግ፣ ነቲ ዘይጥንጥን፣ ሃሌሉያ። ንስኻ እኳ ከምዚ እንተመሰለካ፣ እግዚኣብሔር ኣምላኽካ ግን ምሳኻ እዩ። እግዚኣብሔር ይባረኽ። እግዚኣብሔር ኣምላኸይ ምሳይ እዩ እስከ ንበሎ ኣሕዋተይ፣ ሃሌሉያ። ኣምላኽና ምሳና እዩ። እግዚኣብሔር ይባረኽ። ሃሌሉያ። ጎይታ እዚ ርድኢት እዚ ንዓይን ኣሕዋተይን ይእተወና። ዘይትሓድግ ዘይትጥንጥን ኣምላኽ ምሳና ምዃንካ፣ ኩሉ ግዜ ዘይትሓድግ፣ ሃሌሉያ። ኣብ ግዜ ጭንቂ ዘይትሓድግ፣ ኣብ ግዜ ጣዕሚ ዘይትሓድግ፣ ኣብ ግዜ መከራ ዘይትሓድግ፣ ኣብቲ ዝጸበበና ዘይትሓድግ ኣምላኽ እስራኤል ንስኻ ምሳና ምዃንካ፣ ሃሌሉያ። ንስኻ ምሳና ምዃንካ፣ እዚ ርድኢት እዚ እግዚኣብሔር ኣቦ ኣባይ ኣብ ኣሕዋተይ ይእቶ እብል ኣለኹ። እግዚኣብሔር ኣብቲ ዝጸበበና እግዚኣብሔር ዝገደፈና ኣይምሰለና። ንስኻ እግዚኣብሔር እቲ ንእስራኤል ዝሕሉ ኣምላኽ ኣይድቅስን ኣይታኸስን ተባሂሉ ተጻሒፉ ኣሎ። ጎይታ ንስኻ ህያው ኢኻ። ኣምላኽና ንስኻ ህያው ኢኻ። ጎይታና ንስኻ ህያው ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኢየሱስ ኣሎ ምሳይ፣ ኢየሱስ ኣሎ ምሳይ፣ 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 ኢየሱስ ኣሎ ምሳይ፣ ኢየሱስ ኣሎ ምሳይ። ተመስገን ስለ ህላውነትካ፣ ተመስገን ምሳና ስለ ዘለኻ፣ ኣባና ክትሓድር ስለ ዝፈተኻ ጎይታ ተመስገን። ሃሌሉያ። እቲ ናብ ኩሉ ሓቂ ዝመርሕ መንፈስካ ኣባና ስለ ዘቐመጥካ ተመስገን። ሃሌሉያ። ድንብርብር ከይንብል ንስኻ ምሳና ኢኻ እሞ ነመስግነካ ኣሎና። ክብሪ ንበካ ኣሎና። ልዕል ነብለካ ኣሎና እግዚኣብሔር። ሃሌሉያ። ቃልካ ልኢኽካ ትፍውስ ኣምላኽና፣ ሕጂ እውን ብቓልካ ስለ ትዛረበና ነመስግነካ ኣሎና እግዚኣብሔር። እግዚኣብሔር ኣቦ፣ ሎሚ ምስግጋር ይኹነልና። ቃልካ ህያው እዩ። ቃልካ ሓይሊ ኣለዎ። ቃልካ መንፈስ ኣለዎ እግዚኣብሔር ኣቦ። ስለ ህያው ቃልካ ነመስግነካ ኣሎና። ጎይታ፣ ስለ ዘለና ተሪፉ ዘሎ ናይ ቃልካ ግዜ ኸዓ ነመስግነካ፣ ክብሪ ንበካ ኣሎና። ሃሌሉያ። እስኪ ክብሪ ንሃቦ ነዚ ጎይታ እግዚኣብሔር። ኢየሱስ ጎይታ እዩ። ክብሪ ንኣምላኽ ይኹን። መዘምራን እግዚኣብሔር ይባርክኩም፣ መመሊሱ ይወስኸልኩም። ኢየሱስ ጎይታ እዩ። ኩሉ እንተዘየሎ ኢየሱስ ኣሎ። ኣሎ ምሳን። ደጊሞም ድማ ኣሎ ምሳይ፣ ኣሎ ምሳይ፣ ኢየሱስ ኣሎ ምሳይ። ክብሪ ንኣምላኽ ይኹን። ኢየሱስ ምሳና ኣሎ። ኢየሱስ ኣብ ማእኸልና ኣሎ። እዚ ስለ ዝኾነ እዩ ድማ ብሰላም ንመላለስ። እዚ ስለ ዝኾነ እዩ ድማ ብህይወት ዘለና። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። እንቋዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። እስኪ ጋሻ እንተለና፣ ንመጀመርያ ግዜ እንተለና ዝመጸ ሰላም ክንብለኩም ወይ ክንላለየኩም። ኢየሱስ ጎይታ እዩ። ኩላትና ደቂ ገዛ ኢና። ፕሮግራማትና ንምዝኽኻር ዝኣክል ኩሉ ግዜ ረቡዕ ካብ ሰዓት 6 ናይ ወንጌል ኣገልግሎት ኣለና። ከምኡውን ቀዳም ካብ ሰዓት 5 ክሳብ ሰዓት 8 ዝቕጽል ናይ ጸሎትን ናይ ቃል ኣምላኽን ግዜ ኣሎና። ክብሪ ንኣምላኽ ይኹን። ሰንበት ድማ ካብ ሰዓት 9 ክሳብ 11 ናይ ንኮ ቀዳማይ እብረ፣ ከምኡ ድማ ካልኣይ እብረ እዚ ዘለናዮ ማለት እዩ፣ ካብ ሰዓት 11:30 ክሳብ ሰዓት 1:30 ዝጸንሕ ኣለና። ከምኡ እውን ናይ ምሸት ካብ ሰዓት 5 ጀሚሩ ክሳብ ሰዓት 7 ዝጸንሕ ፕሮግራም ኣለና። ክብሪ ንኣምላኽ ይኹን። እዚ ዝሰርዐ እግዚኣብሔር እዩ። በብዝጥዕመና ኣብቲ ዘለና ግዜ ድማ ናይ ንኮ ናይ ምሸት ክንሳተፍ እናተመዝገብና ድማ ክንሳተፍ ፕሮግራም ዕድማት ኢና። ክብሪ ንኣምላኽ ይኹን። ኣብ ጾምን ጸሎትን ኢና ዘለና። ድሮ እኳ ሎማዓንቲ ሻብዓይ መዓልቲ ናይ ጾምን ናይ ጸሎትን ግዜ ኮይኑ ኣሎ። ከምኡ እውን ሕጂ ክልተ ሰሙን ይተርፈና ኣሎ። ኣብኡ ድማ ብዝጥዕመና ብጾምን ብጸሎትን ኣብ ቅድሚ እግዚኣብሔር ምስ ሕብረት ኮይንና ብዙም ብኣካል ክንሳተፍ ቤተ ክርስቲያን ትዕድም። ናይ ጾምን ናይ ጸሎትን ግዜ ካብ ሰዓት 5 ክሳብ ሰዓት 7፣ ከምኡ ድማ ካብ ፋዱስ ካብ ሰዓት 12 ክሳብ ሰዓት 2፣ ከምኡውን ካብ ሰዓት 6 ክሳብ ሰዓት 8። ሶኒ፣ ሶሉስ፣ ዓርቢ ካብ ሰዓት 6 ክሳብ ሰዓት 8 ብኣካል ኣብዚ ክንሳተፍ ንኽእል ኢና። ሶኒ፣ ሶሉስ፣ ዓርቢ ካብ ሰዓት 6 ክሳብ ሰዓት 8 ዘሎ ግዜ ብኣካል፣ ከምኡ ድማ ረቡዕ፣ ሓሙስ ድማ ካብ 12 ክሳብ ሰዓት 2 ዘሎ ብኣካል ክንሳተፍ ንኽእል ኢና። እቲ ካልእ ዘሎ ግዜ ድማ ብዙም ክንሳተፍ ኩላትና ቤተ ክርስቲያን ትዕድም። ክብሪ ንኣምላኽና ይኹን። ኩልኹም ወለዲ ንደቅኹም ዝኸውን ቡክሌት ተዳልዩ ስለ ዘሎ፣ ኩላትና ወለዲ ክንከይድ ከለና ብድሕሪት ነዚ ቡክሌት እናሓዝና ንኸይድ። ናብዚ ናይ ዊንተር ኣገልግሎት ወይ ድማ ንደቅና ናይ ዊንተር ፕሮግራም ከመይ ጌርና ከም ነዳልዎም ዝሕብረና ቡክሌት እዩ። ስለዚ ኩላትና ብድሕሪት እናወሰድና ንኸይድ። ካልእ መተንባህታ፣ ንፌብሩዋሪ 20 ቀዳም ካብ ሰዓት 2 ክሳብ ሰዓት 4 ዘሎ ግዜ ኩልኻትክን ደቂ ኣንስትዮ ብዙም ኣኼባ ወይ ድማ ሕብረት ኣለክን። ስለዚ ኩልኻትክን ኣሕዋትና ቆጸራኽን ንፌብሩዋሪ 20 ቀዳም ካብ ሰዓት 2 ክሳብ ሰዓት 4 ዘሎ ግዜ ኣብ ዙም ክትራኸባ ይዕድማኽን ኣለዋ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እዚ ኩሉ ዝገበረ እግዚኣብሔር እዩ። ብሰላም ክንመላለስ፣ ክንኣቱ፣ ክንወጽእ፣ ከም ድላይና ድማ ነቲ እነፍቅሮ ኣምላኽና ከነምልኽ፣ እዚ ካብ እግዚኣብሔር ኮይኑልና እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካብዚ ቀጺልና ድማ ስለ ሃገርናን ስለ ህዝብናን ኣብ ቅድሚ እግዚኣብሔር ኣምላኽ ክንጽሊ ኢና። ኣሜን። ቅድሚኡ ግን ሓንቲ ጥቕሲ ከንብብ እሞ፣ ብእምነት ድማ እቲ እግዚኣብሔር ንህዝብና ንሃገርና ዝበሎ ከም ዝፍጽሞ እንዳኣመንና፣ ሕጂ እውን ኣብ ቅድሚ እግዚኣብሔር ኣምላኽ ክንጽሊ ኢና። እግዚኣብሔር ኣምላኽና እሙን እዩ። ንሱ ድማ እንታይ ክገብር እዩ? ክገብሮ እዩ። ኢየሱስ ጎይታ እዩ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም ይብል ኣብ ፊልጲ ኣብ ካልኣይ ምዕራፍ። እቲ ኣብ ክርስቶስ ኢየሱስ ዝነበረ ሓሳብ እንታይ ይኹን? ኣባኻትኩም ይሃልኹም። ክብሪ ንኣምላኽ ይኹን። ሎሚ ሃገር ክንብል ከለና ወይ ስለ ህዝብና ክንብል ከለና ስለቲ ክቡር ሰብ እግዚኣብሔር ዝሞተሉ ሰብ ኢና ንዛረብ ዘለና። ስለዚ ነዚ ህዝቢ እዚ ነዚ ሃገር እዚኣ እግዚኣብሔር መታን ክበጽሓ ኣብ ቅድሚ እግዚኣብሔር ኣምላኽ ክንጽሊ ኢና። እቲ ኣብ ክርስቶስ የሱስ ዝነበረ ሓሳብ ሃገር ክበሃል ከሎ ንሕና እውን ኣብቲ ሃገር ኢና። ስለዚ እቲ ኣብ ክርስቶስ የሱስ ዝነበረ ሓሳብ ኣባና ክህሉ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣብ ነፍሲ ወከፍና እንተ ደኣ ኣልዩ፣ ክብሪ ንኣምላኽ ይኹን፣ እታ ሃገር ክትፍወስ እያ። እቲ ህዝቢ እንታይ ክኸውን እዩ? ክፍወስ እዩ። ስለዚ እቲ ፈውሲ ካባይ እዩ ዝጅምር። እቲ ፈውሲ ካባኻ ይጅምር። እቲ ፈውሲ ስለ ሃገርና ክንብል ከለና ስለ ባዕዲ ስለ ካልእ ነገር ኣይኮንና ንዛረብ ዘለና፣ ስለ ገዛእ ርእስና ምልዋጥ እዩ። ስለ እቶም ኣብኡ ዘለዉ ኣገልገልቲ ንክብሪ እግዚኣብሔር ምዃን እዩ። ክብሪ ንኣምላኽ ይኹን። እስኪ ካብ ዘለናዮ ተሲእና ስለ ሃገርናን ስለ ህዝብናን ንጸሊ። ሃሌሉያ። እግዚኣብሔር ሻቦያ ገራዳናና ሞነ ገረዳ። እግዚኣብሔር ንህዝብና ብጻሕ። ብእምነት እግዚኣብሔር እቲ ነቲ ሃገር ስለቲ ሃገር እቲኣ ዝተባህለ ሰናይ ዘበለ ኩሉ ናይ ወንጌል ደሴት ክትከውን፣ ንብዙሓት መዕረፊት ክትከውን፣ ንብዙሓት ንበረኸት ክትከውን፣ እግዚኣብሔር ዝኸብረላ ሃገር ክትከውን፣ እግዚኣብሔር ዝኸብረሉ ህዝቢ ክኸውን፣ እቲ ብኣኻ ዝተባህለ ዘበለ ኩሉ ሰናይ ነገር ኣብታ ሃገር እቲኣ ይፈጸም፣ ኣብዚ ህዝቢ እዚ ይፈጸም። ሰላምካ ኣብ ህዝብና ይውረድ፣ ጸጋኻ ኣብ ህዝብና ይውረድ፣ ሓይልኻ ኣብ ህዝብና ይውረድ፣ ፍቕርኻ ኣብ ህዝብና ይውረድ፣ ፍቕርኻ ኣብ ሃገርና ይውረድ። እግዚኣብሔር እስኻ እትኸብረላ ሃገር ትኹን፣ ንዓኻ እተቐድም ሃገር ትኹን፣ ንኽብርኻ እትኸውን ሃገር ትኹን። ኣገልገልታ መራሕታ ኩሎም ይፈወሱ፣ ንኽብርኻ ይኹኑ። እቲ ኣባኻ ዝነበረ ሓሳብ ኣብኦም ይሃሉ። ብእምነት ንጽሊ ኣለና እግዚኣብሔር። እዚ ድማ ክኸውን እዩ። ብሓቂ ድማ ክንርእዮ ኢና። እትሰምዕ ኣምላኽ፣ ጸሎት ትምልስ ኣምላኽ፣ እትረድእ ኣምላኽ፣ ብዝሓለፈ ዘመንና ኩሉ ድማ እግዚኣብሔር ኣብ ህይወትና ዝረኣናካ ኣምላኽ፣ ሕጂ እውን እግዚኣብሔር ነዚ ክትገብሮ ኢኻ እሞ ነመስግነካ ኣለና። ቅዱስ እግዚኣብሔር ኣምላኽ ንባርኸካ ኣሎና፣ ልዕል ነብለካ ኣሎና። ንስኻ ናትና ክትከውን፣ ንሕና ናትካ ክንከውን እግዚኣብሔር እዚ ፈቒድካ ኢኻ እሞ ነመስግነካ ኣሎና። ንኹሉ ሓጢኣትና ሓዲግካ፣ ንኹሉ ኣበሳና ገዲፍካ እግዚኣብሔር ውሉድካ ጌርካና ኢኻ እሞ ተመስገን። ሕጂ እውን እግዚኣብሔር ናባኻ ንቐርብ ኣለና። ሓጢኣትናን ሓጢኣት ህዝብናን ይቕረ በል። ነታ ሃገር ብጸጋኻ ብጽሓያ፣ ብምሕረትካ ብጽሓያ ንብል ኣለና። ብሓቂ እግዚኣብሔር እዚ ድማ ከም ትገብሮ ብእምነት ንኣምን ኣለና እሞ ነመስግነካ ኣለና። እታ ሃገር እቲኣ ናይ ክብርኻ ሃገር ክትከውን እያ እሞ ነመስግነካ ኣለና። ናይ ወንጌል ደሴት ክትከውን እያ እሞ ነመስግነካ ኣለና። ንብዙሓት መዕረፊ ክትከውን እያ እሞ ነመስግነካ ኣለና። ሓሳብካ ዝካየደላ ሃገር ክትከውን እያ እሞ ነመስግነካ ኣለና። እግዚኣብሔር ዓብዪ ግብሪ ገበረልና፣ ንሕና እውን ተሓጎስና እንብለሉ ዘመን ክመጽእ እሞ ነመስግነካ ኣለና። እግዚኣብሔር እስኻ እሙን ኣምላኽ ኢኻ፣ ዝተዛረብካዮ ድማ ትገብር ኣምላኽ ኢኻ እሞ ነመስግነካ ኣለና። እንሆ እግዚኣብሔር ኣብ ማእከልና ንጉስ ክብሪ፣ ኣብ ከባቢና ድማ ቀጽሪ ሓዊ ኮንካ ክትግለጽ ኢኻ እሞ ነመስግነካ ኣሎና። ክብሪ ንበካ ኣሎና እግዚኣብሔር። ንስኻ በይንኻ ጥራይ ንገስ፣ ንስኻ በይንኻ ጥራይ ተረአ፣ ንስኻ በይንኻ ጥራይ ድማ እግዚኣብሔር ኣብ ልዕሊ ምድርና ግዛእ። እግዚኣብሔር ነመስግነካ ኣለና። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባረክ። ኣሜን። Praise the Lord. እዚኣ ናጽነት እያ። ጎይታ ይባረክ። ኣሜን። Praise God. ከመይ ኣርፊድኩም? ጎይታ ይባረክ። እንኳዕ ደሓን መጻኹም ኩልኹም ኣብ ሳልሳይ ሰርቪስ። Praise the Lord. ኣሜን። እግዚኣብሔር ሰናይ እዩ። ኣሜን። ምሕረቱ ኸኣ ንዘለኣለም። Praise the Lord. ኣሜን። ስለ ሎማዓንቲ ምሕረት ኣምላኽ በዚሕልና ኣብዚ ኣለና። ጎይታ ይባረክ። ኣሜን። ስም ኣምላኽ ዝተባረኸ ይኹን። ሎማዓንቲ እግዚኣብሔር ንዝመጸናሉ ዓላማ ኣዕጢቑ ሰደና። ጎይታ ይባረክ። ኣሜን። ስለዚ መጽሓፍ ቅዱስና ኣብ መዝሙር 144 ክንከይድ ኢና። ካብዚ ተበጊስና ሎማዓንቲ እግዚኣብሔር ሎማዓንቲ ዘለዎ ሓሳቡ ከካፍለና። ጎይታ ይባረክ። ኣሜን። ንጎ ጽቡቕ ግዜ ነይርና። ሕጂ ከዓኒ እግዚኣብሔር next level of glory ወዘና። ጎይታ ይባረክ። ኣሜን። ምክንያቱ መንፈስ ቅዱስ እዩ ድምህር፣ እሱ እዩ ዝሰርሕ። ጎይታ ይባረክ። ኣሜን። Praise the Lord. ስለዚ ክንቅጽል ኣብዚ ክንኣቱ ኢና። ጎይታ ይባረክ። ስለዚ ብሓንሳብ ኮይና ነዛ መዝሙር ከነንብባ ደለኹ። መዝሙር 144 ምዕራፍ 1ን 2ን፣ እዘን ክልተ ኢና ከነንብብ። ካብዘን እዚኣ ምስ ኣንበብና ሽዑ ኣርእስተይ ክነግረኩም። ጎይታ ይባረክ። እግዚኣብሔር እምባዬ፣ ነእዳወይ ውግእ፣ ነጻብዐይ ድማ ሰልፊ ዝመሃረ ይባረኽ። ጸግዐይ፣ ዕርደይ፣ እምባየይ፣ መድሓኒየይ፣ ዋልታየይ ዝውከሉ ንሱ፣ ንህዝቢ ዘግዝኣለይ ንሱ፣ ንስኻ ኢኻ ይብል። ጎይታ ይባረኽ። ኣሜን። ስለዚ እዚ ሳም እዚ ብምንታይ ጀሚሩ ኣሎ? Blessed be the Lord፣ እግዚኣብሔር ዝተባረኸ ይኹን። ነእዳወይ ነጻብዐይንሲ ንውግእ ንሰልፍን ድመሃረ ይብል። ጎይታ ይባረኽ። ኣሜን። It's a very positive start እዩ። ጎይታ ይባረኽ። ኣሜን። እግዚኣብሔር ንዳዊት ሓደ ነገር ምህሮ ኣሎ። ዳዊት ከዓ ብኸመይ ሪስፖንድ ገይርዎ? Blessed be. He recalls እቲ ኣምላኽ ዝገበረሉ ዝመሃሮን ብምስጋና ይጅምሮ ኣሎ። ጎይታ ይባረኽ። ኣሜን። ሎማዓንቲ ኣነ ንስኹም ብምስጋና ክንጅምሮ ኢና። ጎይታ ይባረኽ። ኣሜን። እግዚኣብሔር ንዓኹም ንኢዳኩም ንጻብዐኩምን ኩሉ ነገር ምሂርኩም ኣሎ። ጎይታ ኣምላኽ፣ ጎይታ ይባረኽ። ኣሜን። You train። ጎይታ ይባረኽ። ሎማዓንቲ ሓድሽ ኣንኩን ክዛረበኩም ነቲ ዘለኩም ነገር ንምጽናዕ እዩ። ጎይታ ይባረኽ። ኣሜን። እቶም ዘይብልና ክንዕጠቕ ኢና፣ እቶም ዘለና ኸዓ ነቲ ዘለና ዝጽናዕ ጉዳይ። ጎይታ ይባረኽ። ኣሜን። ምክንያቱ ኩሉ ግዜ ሶልጀር ኩሉ ግዜ ኣብ ትሬኒንግ እዩ። ኩሉ ግዜ ኣብ ትሬኒንግ እዩ። ሶልጀር ኣይ ትሬን ኣይገብርነ ንጎ፣ እንዲያም ንጎ ንጎ እቶም ሲኦም እዮም ትሬን ዝገብሩ ወታደራት። ጎይታ ይባረኽ። ኣሜን። ስለዚ ኣነ ፈልጥ እየ፣ ኣነ ኣኽለኒ እዩ ዝበሃል ነገር የለን ኣብ ክርስትና። We are disciples every single day። ጎይታ ይባረኽ። ኣሜን። ስለዚ እግዚኣብሔር ሎማዓንቲ ከዓኒ ብዲፈረንት ኣንግል ኣብ ዘለኹሞ ኩሉ እግዚኣብሔር ይፈልጥ እዩ። ሎማዓንቲ ከዕጥቐኩም ዘድልዎ ነገር እግዚኣብሔር ከዛረበኩም። ጎይታ ይባረኽ። ኣሜን። Praise the Lord። ኣሜን። Bless the Lord። ሃሎ፣ እግዚኣብሔር ኣምላኽ ነመስግነካ ኣለና። ሃሌሉያ። ነፍሰይ ሆይ እግዚኣብሔርን ባርኽ ዝብል መዝሙር ትፈልጥዎ? ነፍሰይ ሆይ እግዚኣብሔርን ባርኪ፣ ባርኪ። ነፍሰይ ሆይ እግዚኣብሔርን ባርኪ፣ ባርኪ። አጥንቶቼ ታላቅ ስሙን ባርኩ፣ ባርኩ። ሃሌሉያ። ነፍሰይ ሆይ እግዚኣብሔርን ባርኪ፣ ባርኪ። ነፍሰይ ሆይ እግዚኣብሔርን ባርኪ፣ ባርኪ። ሃሌሉያ። Thank you, Jesus። ነፍሰይ ሆይ እግዚኣብሔርን ባርኪ፣ ባርኪ። አጥንቶቼ ታላቅ ስሙን ባርኩ፣ ባርኩ። ታላቅ ስሙን ባርኩ፣ ባርኩ። ነፍሰይ ሆይ እግዚኣብሔርን ባርኪ፣ ባርኪ። እግዚኣብሔር ኣምላኽ ነፍስና ትባርኸካ ኣለና። እግዚኣብሔር ስለ ዝገበርካና ውዕለታ ኩሉ እግዚኣብሔር ኣምላኽ፣ we remember እግዚኣብሔር ኣምላኽ። You brought us this much far እግዚኣብሔር ኣምላኽ። ዝገበርካና ነገር ኩሉ እግዚኣብሔር ኣምላኽ እንዳዘከርና እግዚኣብሔር ኣምላኽ ሕጂ እውን ነመስግነካና እግዚኣብሔር ኣምላኽ። Father God, you brought us this much far. ኣነ መን እየ? ቤተከ እንታይ እያ? ማዕረ ክንድዚ ኣብዚ ዘብጻሕካያ ብል ቃልካ እግዚኣብሔር ኣምላኽ። Father, we bless your holy name. ንባርኸካና እግዚኣብሔር ኣምላኽ። ኣብዚ ስለ ዘብጻሕካና ነመስግነካ ኣለና። ሎማዓንቲ እግዚኣብሔር ኣብ ብህይወት ኮይና እግዚኣብሔር ኣምላኽ ከነምልኸካ፣ ከነኽብረካ እግዚኣብሔር ኣምላኽ ሆይ፣ ንዓኻ ነዕቢ ስለ ዝጸዋዕካና ነመስግነካ ኣለና። ካብ ኩሉ ዘጋጥመን ነገራት ኩሉ እግዚኣብሔር ኣምላኽ ሆይ፣ ኣጽጋ ስዒርና እግዚኣብሔር ኣብዚ ቦታ ዝተረኸብና ነመስግነካ ኣለና። ብጎይታ በስም እግዚኣብሔር ክብሪ ንዓኻ ይኹን። ሓይልና፣ ጉልበትና እግዚኣብሔር ኣምላኽ ንስኻ እምባና ኢኻ እግዚኣብሔር ኣምላኽ፣ ከውሕና ኢኻ እግዚኣብሔር ኣምላኽ። ጉልበትና ኣብ ኩሉ ከም ዝቃልና ድማ ብካ እግዚኣብሔር ኣምላኽ፣ you are all in all፣ ኣብ ኩሉ እግዚኣብሔር ኣምላኽ። ደጋፊና፣ ሓይልና፣ ጉልበትና ተቆመና ኣምላኽ። እስትንፋስ ዝሃብከና እግዚኣብሔር ነመስግነካ ኣለና። እግዚኣብሔር ኣምላኽ፣ we bless you። ድፈልጡኻ እዮም እግዚኣብሔር ኣምላኽ ደምልኹኻ እሞ፣ thank you ክንፈልጠካ እግዚኣብሔር ኣምላኽ፣ ዓይንና ዝኸፈትካ፣ ስለ ዝጸዋዕካና፣ ስለ ዝቐባእካና እግዚኣብሔር ኣምላኽ፣ ስለ ዝፈለኻና፣ ስለ ዝሓርኸና ነመስግነካ ኣለና። ልዕሊ ኩሉ ናይ ዘለኣለም ህይወት ስለ ዝሃብከና ንባርኸካና። We bless your holy name እግዚኣብሔር ኣምላኽ። ነፍስና ትባርኸካ ኣላ እግዚኣብሔር ኣምላኽ። እግዚኣብሔር ኣምላኽ ስለ ዝፈወስካና ነመስግነካ ኣለና። ካብ መከራና ኩሉ ስለ ዘናገፍካና ንባርኸካ ኣለና። እግዚኣብሔር ኣምላኽ ተባረኽ። መከራና ኩሉ ኣናጊፍካና፣ ፈዊስካና፣ ጠጠው ኣቢልካና እግዚኣብሔር ኣምላኽ እሞ፣ we give you praise ጌታ ሆይ። ንባርኸካና እግዚኣብሔር ኣምላኽ። We are here to worship you, Lord. I give you praise, God. I give you worship እግዚኣብሔር ኣምላኽ። ኣመስግነካ ኣለኹ እግዚኣብሔር ኣምላኽ። ስለ ኣሕዋተይ ንባርኸካ ኣለኹ እግዚኣብሔር ኣምላኽ። ለዝሃብካና መኣዲ፣ ለዝሃብካና ሕብረት፣ ለዚ እግዚኣብሔር ኣምላኽ ከምዚ ዓይነት መንፈስ ዘሎ ኣሕዋት እግዚኣብሔር ኣምላኽ፣ ከምዚ ዓይነት ዘሎ ቅብኣትን ኣኖይንቲን እግዚኣብሔር ኣምላኽ እባርኸካ ኣለኹ Father God። I'm so honored እግዚኣብሔር to be here. I'm so honored እግዚኣብሔር to serve here እግዚኣብሔር ኣምላኽ። And I bless you እግዚኣብሔር ኣምላኽ። ክብሪ ንዓኻ ይህበካ ኣለኹ እግዚኣብሔር ኣምላኽ። ስለ መዘምራን ተባረኽ እግዚኣብሔር ኣምላኽ። ስለዞም ብኣሻ ደገልግሉ እግዚኣብሔር ኣምላኽ፣ ብጎይታ በስም መመስግነካ ኣለኹ እግዚኣብሔር ኣምላኽ። ስለ ኣገልገልቲ ብምሉእ መመስግነካ እግዚኣብሔር ኣምላኽ። ስለዚ ቤተሰብ ብምሉእ ብሰካ፣ ስለ ደቆም እግዚኣብሔር ኣምላኽ፣ ስለ ንብረቶም፣ ስለ ኩሉ ነገር እግዚኣብሔር እባርኸካ ኣለኹ። እግዚኣብሔር፣ we bless you። ነመስግነካ ኣለና። ስለ ቃልካ ተባረኽ። በኢየሱስ ክርስቶስ ስም እግዚኣብሔር ክብሪ ንዓኻ ይኹን። ኣሜን። Praise the Lord። ጎይታ ይባረኽ። ኣሜን። ሃሌሉያ። ኣብ Amplified Bible ከምዚ ኣኸንብብ እሞ እቲ ኣርእስተይ ገይረ ክቕጽል እየ። Blessed be the Lord, my rock, my knee and my firm strength, who teaches my hands and my fingers to fight ትብል። ጎይታ ይባረኽ። ኣሜን። ስለዚ ሎማዓንቲ ንመሃረሉ ኣርእስቲ እንታይ እዩ? Teach us to fight። ክንዋጋእ ሲ ወይ ከዓ ክንጋደል መሃረና። Praise God። ኣሜን። ሰብ ግልኹም እግዚኣብሔር ክዋጋእ መሃረኒ በሎ። Teach me to fight። በቃ ክዋጋእ መሃረኒ። ጎይታ ይባረክ። እግዚኣብሔር ብዙሕ ነገር ኣሎ ክምህረኩም ደሊ። ጎይታ ይባረክ። ስለዚ ክዋጋእ እግዚኣብሔር ክምህረና ሎማዓንቲ ብቃሉ ክዛረበና እዩ። ኣብዚ ቦታ እዚ ውግእ ድብል ሓሳብ ኢና ንዛረብ። Why fight? ስለምንታይ ውግእ? Probably ኔጋቲቭ እንታይ ዝበሃል ክህሉ ይኽእል እዩ ውግእ። ምኽንያቱ ኣብ ኩሉ ቦታ ውግእ ኣሎ። ሰባት ብዝፈልጥዎን ብዘይፈልጥዎን ኣብ ኩሉ ቦታ ውግእ ኣሎ። ወረን ወረ ውግእን ኣሎ። ስለዚ ሰባት ኣብዚ ምድሪ ስጋዕ ዘለና ሰባት ብዝኾነ ኣጋጣሚ ነናቶም ውግእ ኣሎ። People, they fight። ጎይታ ይባረክ። ኣሜን። ኣብዚ ንሕና ንዛረበሉ ፋይት ግን it's a good fight። ፍሉይ ዝበለ ፋይት እዩ። ስለዚ ዳዊት ክጅምር ከሎ እግዚኣብሔር ድባረኾ ምኽንያት ሓደ እንታይ እዩ? ምኽንያቱ ጽቡቕ ብምዃኑ እዩ። ጎይታ ይባረክ። ኣሜን። ስለዚ ኣነ ንስኹም ከኣኒ we are fighters። ስለምንታይ ዝዕርኩምን መጀመርያ እግዚኣብሔር ንባዕሉ እንታይ እዩ? ተዋጋኢ ስለ ዝኾነ እዩ። እስራኤላውያን መጀመርያ ካብቲ ዝነበሮም ባርነት ኣውፂኡ ቀይሕ ባሕሪ ኣሳጊሩ ኣብቲ ደረቕ ቦታ ምስ ኣቐመጦም ናይ መጀመርያ መዝሙር ሙሴ ድመሃሮም እንታይ ትብል? እግዚኣብሔር ተዋጋኢ እዩ፣ ስሙ ከዓ መን እዩ? እግዚኣብሔር እዩ ድብል። ስለዚ in the first ካብ ፍሪደም ዝወፅሉ ግዜ God introduced them himself ተዋጋኢ ብምዃኑ። ክዋጋኣሎም ከሎ ከዓ ሪእዎ ነይሮም ማለት እዩ። ብድሕሪት ኮይኖም ሪእዎ ኣለዉ፣ ብቕድሚት ኮይኖም ሪእዎ ኣለዉ። They were there, they see him። ስለዚ ካብ ሪል እንዳረኣይዎ ስለ ዝገበሮ እም ንእግዚኣብሔር ደመስግንዎ እዮም። ጎይታ ይባረክ። ኣሜን። ስለዚ ኣምላኽና ተዋጋኢ ኣምላኽ እዩ። Praise the Lord። ኣሜን። ንዓይን ንዓኹም ዝዋጋኣልና ኣምላኽ እዩ። Praise the Lord። ስለዚ ኣምላኽና ተዋጋኢ ተዝኾነ ንሕና ከዓ ውሉድ ስለ ዝኾና በዚ ዓይነት ጂን ኢና ንንቀሳቐስ። ጎይታ ይባረክ። We have a fight We have a war፣ ግን it's a good fight። ዘፍርሕ ነገር ኣይኮነን፣ ጽቡቕ ውግእ እዩ። ጎይታ ይባረኽ። ኣሜን። ናይ እምነት ውግእ እዩ። ስለዚ በዚ ኢና ክንዛረብ። ጎይታ ይባረኽ። ስለምኒ ውግእ ኣድላይ እዩ። ካልኣይ ከዓኒ ንዋጋእ ጸላኢ ስለ ዘሎ እዩ። That's the other reason ንዋጋእ እንታይ ጸላኢ ኣሎ። ጸላኢ ናይ እግዚኣብሔር ጸላኢ ኣሎ። ናይ ነፍስና ጸላኢ እዩ። ናይ ኩሉ ሂማን ሬስ፣ ናይ ሰብ ብምሉኡ ጸላኢ ኣሎ። ሽሙ ኸዓ እንታይ ይበሃል? ዲያብሎስ። ጎይታ ይባረክ። ኣሜን። ስለዚ ኣብ ቀዳማይ ጴጥሮስ 5 እንታይ ይብሎ? ዲያብሎስ ኢሉ ዝጅምር፣ እቲ መጻርርትኹም ዝውሕጦ ደልዩስ ከም ዝጓስም ኣንበሳ ኮይኑ ይዘውር ኣሎ እሞ እንታይ ግበሩ ንስኹም ሕጂ? ተጠንቀቑ፣ ንቕሑ። እንታይ ማለት ሕጂ ማለት እዩ? ተጠንቀቕ ዋንቃሕ ማለት እንታይ ማለት እዩ? It's a fight። ክትዋግኡን ኣብታ ድባር ገጠም ክትብሎ ሲ ግዴታ ማለት እዩ። ክትነቅሕን ክትዋጋእ ኣለኻ ማለት እዩ። ጎይታ ይባረክ። ኣሜን። ተጠንቀቑ፣ እንታይ ግበሩን? ንቕሑን። ጎይታ ይባረክ። ስለዚ ካልኣይ ምኽንያት እንታይ እዩ? ውግእ ስለ ዘለና እዩ። ኣብዚ ቦታ እዚ ዳዊት እግዚኣብሔር እንታይ ኢሉ? ንዳወይን ነጻብዐይን ሲ ንሰልፊ ሜርካን ኢልዎ። ስለዚ እግዚኣብሔር ብንእስነቱ ጀሚሩ ንዳዊት he was እዚ ናቱ ኣብቲ ደርባር ቅድመ ኬክን እንታይ ከገር እግዚኣብሔር የዳልዎ ነይሩ። ስለዚ ኣብ መጽሓፍ ቅዱስ ተገለጸና ድብን ኣንበሳን እምበር፣ ዳዊት ሲ ካልኦት ዞም ካልኦት ንእሽት ዝበሉ እንስሳታት ሲ ኣብ ቁጽሪ ኣእትዎም ነይሩ ማለት እዩ። በቲ እግዚኣብሔር ትሬን ዝገብሮ ነበረ፣ ብዛዕባ ቦኻርያ፣ ብዛዕባ ገለመል ኣይዛረብን እዩ። They are just minor እዮም for him። ብዛዕባ ኣንበሳን ድብን እዩ ዝዛረብ ዘሎ። ስለዚ ኢዳው እውን ነጻብዖን ክመርሖ ከሎ እግዚኣብሔር ኣብ ናይ ፐርሰናል ህይወት እዩ። ዳዊት was a shepherd፣ ናይ ኣቦኡን ንብረትን ኣባጊዕን ድጓስ ነይሩ። ስለዚ ኣብቲ ዝኸደሎ ቦታ እንዳኸመጸ ከሎ ጸላኢ መጾ ነይሩ። There's an enemy። ጸላኢ መጾ ነይሩ። ጸላኢ መጽእ ከሎ እንታይ እዩ? ነተን ንብረቱ ከጥቅዕን ነተን ኣባጊዑ ከጥቅዕን ንዖም ከጥቅዕን ይመጽእ ነይሩ። ስለዚ ንዖም ከጥቅዑ he was defending himself by fighting the enemy። ነቲ ጸላኢ ብምውጋእ ይስዕር ነይሩ። ጎይታ ይባረክ። ስለዚ ካብቶም ክልተ ጸላኢ ዝመጽዎ መን እዮም? ድብን ኣንበሳን እዮም። ስለዚ ድብን ኣንበሳን ካብቶም ዝዓበዩ one of the most powerful animals ኣብቲ ኪንግዶም ናይ ኣኒማል እዮም። ጎይታ ይባረክ። ስለዚ ንድብን ንኣንበሳ ክትዋጋእ ብናቹራል ኣይሕሰብን እዩ። ድቢ ድሕር ኣካላቱ ዘርጊሑ he is very tall። ከምዚ ኢሉ ክመጽኣካ ከሎ ሲ ዳዊት በቲ ዘሎ ዕድመ ሲ እንታይ ዓይነት ሰብ ኮይኑ እዩ ኣጻብዕን ዘንዝየን ሲ ንዕኡ ክዋጋእ ዝኽእላ? Impossible situation እዩ። ግን ዳዊት he was doing it። ስለዚ ዳዊት he was doing his maximum strength፣ በተን ናቱ maximum strength እግዚኣብሔር ምስአን ነይሩ። ጎይታ ይባረክ። ስለዚ ዳዊት ይዋጋእ ነይሩ ማለት እዩ። He was not weak ኣይነበረን። He was a shepherd። ፊዚካልን ብኩሉ ነገር ይዋጋእ ነይሩ እዩ። ግን ምስቲ ናቱ ግን እቲ ታስክ ኢምፖሲብል ክኸውን ከሎ ናይ እግዚኣብሔር ጻብዕ ብድሕሪኡ ነይረን። Praise the Lord። ኣሜን። ስለዚ ውግእ ክንዋጋእ ከለና ጸላኢኹም፣ ኣነ ንስኹም ንጸላኢ ናይ ኣምላኽ ጸላኢ ስለ ዝኾነ ቀሊል ጸላኢ ኣይኮነን። ዝነዓቕ ጸላኢ ኣይኮነን። ግን ኣብ ዝኾነ እቲ ባትል ዘጋጥመና ግን እግዚኣብሔር ኩሉ ግዜ behind እቲ ኩነታት ኣሎ። ኣብቲ ገጥሞ ባትል God his hand is upon you። God is with you and his hand is upon you። ጎይታ ይባረክ። ኣሜን። ስለዚ ክደፍኦ ከለኹም ደይ ድፋእ ድመስል ነገር እግዚኣብሔር ግን ስጋዕ እቲ ዓቕምኹም ዝሃበኩም ፖተንሻል፣ ማለት ፖተንሻል ኣብ ውሽጥኻ ኣሎ። ሓንሳእ we have to maximize our potential ኣብ ውሽጥና ኣሎ፣ ግን ኣይንደፍእን ኢና ኢናፍ። እግዚኣብሔር ከዓ ኩሉ ግዜ ነታ ዘላትካ ክትደፍእ ደለካ፣ ምክንያቱ ኦልሬዲ ክትውለድ ከለኻ ዝሃበካ ፖተንሻል ኣሎ። ካብ ዓቕምኻ ክኸውን ከለኻ እንታይ ይገብር? He is there with you። ስለዚ ናትካ ፖተንሻል ኣሎ፣ ናይ ኦሪጂናል ነብስኻ ኣሎ። ግን at the same time ከዓኒ ኣብቲ ታስክ እግዚኣብሔር ዝፀውዓካ ኢምፖሲብል ታስክ ግን እግዚኣብሔር behind the task ኣሎ። ጎይታ ይባረክ። Praise the Lord። ኣሜን። This is a very comforting። ስለዚ ናይ ዳዊት ህይወት ከምዚ ዓይነት ህይወት ነይሩ። He does his ህይወት፣ he exercise ዝለማመዶ ነበረ ንዕኡ ላይፍ እዚ ኣብ ኣሕዋቱ ማይ ኣይተላመድዎን። That's his only personal faith with God። ኣብዚ እንታይ ኣለዎ ዳዊት ሕጂ እንዲ ምስ ኣምላኽ ሲ ፍሉይ ዝበለ ፐርሰናል ዝኾነ ኮኔክሽን ኣለዎ። He knows his God። ኣምላኹ ይፈልጥ እዩ። ጎይታ ይባረክ። ኣሜን። ስለዚ እዚ ፓሽን እዚ ሒዙ እንዳኸደ ከሎ፣ እንዳዓበየ ከሎ፣ ወይ ከዓ ኣብቲ ጉዕዞ እንዳኸደ ከሎ፣ ኣቦኡ ሓንቲ መዓልቲ ኣሕዋቱ ውግእ ከም ዘሎ ፈልጥ እዩ። ጦር ኣሎ ኣብቲ ከባቢ። ስለዚ መግቢ ክተብፅሓሎም ኣብዚ ቦታ እዚ ንኣሕዋትካ ደሃዮም ክትፈልጥ ኪድ ኢልዎ። ዳዊት ተኣዚዙ ኣብቲ ቦታ ከይዱ። ኣብቲ ቦታ ምስ በጽሐ ዳዊት ሕጂ ክዋጋእ ኢሎም ኣይኮነን ከይዱ፣ ግን destiny has pushed him towards that direction። እዚ ብድብዳድ በደላም ዘሎ ዳዊት ኣይፈልጥ እንታይ ከም ዝዋጋእ፣ ግን God was training him ahead of time። ስለዚ እንዳኸደ ከሎ ኣብቲ ኣምላኽ ኣቦኡ ድላእኾ እንዳኸደ ከሎ፣ he hear a voice፣ ድምፂ ሰሚዑ፣ እቶም ኣብኡ ዘሎ ኩሎም ዝሰምዖ ድምፂ ግን ናቱ እዝኒ ቁሩብ ዲፍረንት ዝሰምዕ እዝኒ ነይሩ። ምክንያቱ he knows the lion, he knows the bear። እቲ ድምፂ ሕጂ ዝሰምዕ ከሎ እቶም ጉባኤ ይንቅጥቀጡ እዮም ነይሮም። The whole congregation ክወፅእ ከሎ ጎልያት ይንቅጥቀጡ እዮም ነይሮም። ዳዊት ግን ነቲ ድምፂ ክሰምዕ ከሎ ብዲፍረንት እምነት ድምፂ ሰሚዕዎ። ዝሰምዖ ካልእ እዩ ዳዊት። ስለዚ he doesn't surprise ኣይገበሮን። ምክንያቱ ናይ እምነት እዝኑ ተኸፊታ ነይራ። He knows his God. Praise the Lord. Amen. It's an experience. He knows his God. ስለዚ እቲ ዝመፀ ድምፂ ወይ ከዓ እቲ ንዖም ደንቀጣቕጦ ድምፂ ንዳዊት ኣፌክት ኣይገበሮን። That's why David was different in that environment. ኣብታ environment he had a different spirit of faith. ናይ እምነት ኣትሞስፈር ኣሎ፣ ዲፍረንት ነገር ሒዙ ኣሎ። Praise the Lord. ኣሜን። ስለዚ እንታይ ገይሩ? ኣብቲ ጉዳይ ምስ ከደ፣ እዚ መን እዩ ንህዝቢ ኣምላኽ ደባጩ ዘይተገረዘ ፍልስጤም? See, he started to talk. ምክንያቱ ጎልያት ዝዛረቦም እዩ ነይሩ። ጎልያት was speaking. ኣይመጾምን እኮ፣ ዋጎማ ብኣፉ ጥራሕ እዩ ጸጥ ዘብሎም ነይሩ። He's a huge physically ሪእዎ ኣለዉ፣ ድምፁ ከዓ ላውደር እዩ። They were back up. ዳዊት ግን he saw none of them. ኣካላቶም ኣይረኣየን፣ ድምፆም ኣይሰምዐን። He's only focused in the mission. Praise the Lord. So amazing. ስለዚ ኣብ ከባቢና ድምፅታት ክበዝሕ ከሎ፣ ሓደ ሓደ ንሪኦ ነገራት ከቢድ ክመስል ከሎ፣ don't be surprised. Raise the spirit of faith. ጎይታ ይባረክ። ኣሜን። እታ ፐርሰናል ህይወትኩም ምስ ኣምላኽ ዘላትኩም፣ that's how you respond. ሰባት ብዲፍረንት መገዲ ክምልስዎ ከለዉ፣ the way you respond is different because you have the spirit of faith. ኣሜን። እታ ዲቮሽን እዚኣ፣ this is the ኣብ ናይ ዳዊት ፍልይቲ ህይወት ናይ ቦይን እያ። በቃ ኣብ ናይ ሳኦል ህይወት ክንርኢ ከለና፣ Saul was by destiny, he became a king. ግን he lost his kingdom ድሕሪ ግን ምክንያቱ ከምዚ ናይ ዳዊት ፐርሰናል ንኣምላኽ ድደሊ ረስል ድገብር ሰብ ኣይነበረን። He was not that kind of person ኣይነበረን። That's why at the end of ትሪኦ ከለኻ እንታይ ድበሃሉ? It was not a good end. Why ድሕርኩም እታ መጀመርያ እታ ቤዚክ ናይ ሪሌሽንሽፕ ምስ ኣምላኽ ኣብ መንሽም ንኩሎም እኮ ተዋሂባቶም እያ። ግን ኣብ እንታይ ኣብ ሳኦል ግን ኣይነበረትን። And then he lost the king, the cause. I'm going to talk about cause later on. Praise the Lord. ኣሜን። ስለዚ ንዓይ ንዓኹምን እዛ ፕሬሽስ ዝኾነ ነገር ኣብ ውሽጥና ኣላ። ጎይታ ይባረክ። ኣሜን። ኣሜን። ከምዚ ናይ ዳዊት ሂድን ዝኾነ ትሬጀር ኣብ ውሽጥኹም ኣሎ። When situation ክመጽእ ከሎ, you don't respond the way everybody responds. ጎይታ ይባረክ። You respond from ብናይ ዓይኒ እምነት ንሪኦን ንምልሶ ነገራት ኣሎ። ጎይታ ይባረክ። ኣሜን። ስለዚ ዳዊት ኣብዚ ቦታ እዚ ምስ መጸ፣ ኣብታ the next level of phase ናይ ጉዕዞ ህይወት እዩ ኣትይዋ። እዚኣ እንታይ ትበሃል? ንዋጋኣሉ ምኽንያት ሓደ እንታይ እዩ? There should be ምኽንያት ወይ ከዓ ስለምንታይ ንዋጋ እንትብል ዝዛረብ ዘለኹ? Because there is a cause. ጉዳይ ምኽንያት ስለ ዘሎ እዩ። There is a cause ኣብዚ ቦታ እዚ። ስለዚ ፋርዘር ምስ ኣተወ፣ ነዚ ፍልስጤማውያን ታሪክ ምስ ነገሮ፣ ነዚ ፍልስጤማውያን ዝቐተለስ ከምዚ ክግበረሉ እዩ፣ ብንጉስ ከምዚ ክገብሮ እዩ፣ ከምዚ፣ እዚ ኩሉ ኣድቫንቴጅ፣ ማቴሪያሊክ ኣድቫንቴጅ ምስ ነገርዎ፣ ዳዊት እሱ ኮነ እንታይ ዝበሃል ዝገበሮ? እታ ኮዝ እያ ንዑ ኢምፖርታንት ነበረት። ስለዚ እንታይ ገይሩ? He responded different way. ሓዉ እንታይ መፂኡ ኣብቲ ከባቢ ምስ መፀ፣ እስኻ ፈልጠካ ክብሎ ጀሚሩ ሓዉ። ዓብ ሓዊ፣ ዓብ ሓዊ እዩ። እና he undermine his age. He undermine እንታይ ድባል? ምክንያቱ ክቕባእ ከሎ ምሪኦ ከሎ እዩ። ኣምላኽ ክቐብኦ ከሎ he knows his brother. ብሰዓት እዚ this guy, his brother is a guilt brother. He's a jealous ተገር እዩ። ስለዚ ሪኦ ኣሎ ኣምላኽ ክቐብኦ ከሎ። እንታይ ኢልዎ? እስኻ ትዕቢተኛ ኢኻ እኮ። ንትዕቢትካ ንውግእ ክትሪኢ ኢኻ መፂኻ ኢልዎ። ዳዊት ግን እንታይ ኢልዎ? ኣነ እንታይ ገይረ ኢልዎ? እንታይ ገይረ ኢልዎ? ኣብ ትግርኛ እንታይ ትብል? ቃል ትብል ኣላ። ኣነ ግን ብምንታይ ድርዳእ ጸኒሐ? ወይ ከዓ ንዓይ ትርዳእኒ እንታይ? ዋላ ብእንግሊዝኛ ኣነ ኪንግ ጀምስ ብዙሕ ግዜ ዝጥቀመሉ እንታይ ዝበሃል እዩ? Was there not a cause? ምኽንያት የለን ድዩ? ሪዝን የለን ድዩ? ኢልዎ። Was there not a cause? ኣብዚ ቦታ እዚ። ኣብዚ ቦታ እዚ ኮዝ የለን፣ ሪዝን የለን ድዩ ኢልዎ። ስለዚ there was a reason for him. ስለዚ ዳዊት he tapped the next ሕጂ እግዚኣብሔር ብድብን ብኣንበሳን ገይሩ ፐርሰናሊ ላምዶ ነይሩ። ግን ኣብዚ ቦታ እዚ ኮዝ እዩ ረኺቡ ዳዊት። The cause is ሕጂ beyond himself ሕጂ። እዚ ኮዝ እዚ beyond himself ንቤተሰቡን ንሃገሩን ንጸርፊ ነቲ ሃገሩን ደርሕቕ ኮዝ እዩ ረኺቡ። It is the next level of ጉዕዞ ናብ ህይወቱ። ጎይታ ይባረክ። He find a calling that changes the atmosphere of ናይ ሃገሩን እቲ ዝነበሮም ቦታ ድቕይር ኮዝ እዩ ረኺቡ። ጎይታ ይባረክ። ኣሜን፣ ኣሜን። ስለዚ ኖ ማተር ኣብ ከባቢኹም ከምዚ ዓይነት ናይ ሓዊ ዓይነት ሰባት ድሕር ኣብ ከባቢኹም ኣሎ፣ sometimes you see things ሰባት they don't see። ንስኻ ትዕቢተኛ፣ who told you ንስኻ ከምዚ ክትገብር? ብናህና ኣብ ከርቸ ብፍላይ ብዙሕ እዩ ዘሎ፣ ዘነኣእስ ነገራት ኣሎ። That's why ከምዚ ዓይነት ናይ ዳዊት፣ ዳዊት ነቲ ናቱ መልሲ ይኮን መሊስሉ። He answered the cause። ኣብዚ ምኽንያት የለን ድዩ ኢልዎ። Praise the Lord። ዳዊት still focus ኣብቲ ታስክ ናቱ እዩ ዘሎ። Because he's divine leader። ወላ እኳ ይረዳእዮ፣ divinely is there for a purpose። ጎይታ ይባረኽ። ኣሜን። ስለዚ እግዚኣብሔር እታ ጉዳይ ኣትሞስፈር ክቀይር ኣብዚ ቦታ ንሪኦ። He changed the atmosphere። ጸርፊ ናይ እስራኤል ኣርሒቑ፣ ኣዕሪፍዎም። ኩሉ ነገር ኣብታ ቦታ እቲኣ እንታይ ኮይና? Everything changed። ስለዚ ኮዝ እንታይ ድብል ቃል እንታይ ይመስልኩም? The word cause ማለት እንታይ እዩ? Something that makes difference ዝብል ኣብ እንግሊዝኛ ዲክሽነሪ ረኺበዮ። ኮዝ እንታይ ማለት እዩ? Something that makes a difference፣ ፍልልይ ዝገብር ነገር እዩ። That's a cause ማለት። ስለዚ ንእሽተይ ነገር ኢየሱስ እንታይ ኢሉ? በነዛ ብርጭቆ ጌርኩምሲ ንሓደ ካብዚኦምሲ ዝሃብኩሞሲ እንታይ ጌርኩም ኣለኹም? እንታይ ጌርኩም ኣለኹም? What? እንታይ ትብል? ንሓደ ብርጭቆ ጌርኩም ተዋሃብኩም እንታይ ጌርኩም? ሓንቲ እንታይ ግበርኩም? It's act of faith, act of cause እያ። ስለዚ ኣብቲ ህይወት ናይቲ ሰብሲ እንታይ ጌርኩም ኣለኹም? ዲፍረንስ ጌርኩም ኣለኹም ማለት። ስለዚ እቲ ሳይዝ ኣይኮነን ናይቲ ዲፍረንስ። እግዚኣብሔር ትሬን ገብረካ ከሎ ከከም ጸጋን ከምቲ ዓላማን እዩ ትሬን ገብረካ። ግን እታ ኢየሱስ እንታይ ነዚኣ ብርጭቆ ጌርካ ንሓደ ሰብ ምሃብሲ፣ it's the cause of ናይ ክርስቶስ ኮዝ እያ ኢልዎም በቃ። ጎይታ ይባረኽ። ኣሜን ኣሜን። ስለዚ ኣብዚ ቸርች ክንመጽእ ከለና፣ whatever እንከና፣ እቲ 10 ዶላር ንድርቢ ኣብዚኣ፣ እቲ 5 ዶላር ንባ፣ እቲ 10 ንቦሲ፣ there is a big cause through that comes. It is not easy። ምምጻእና has a cause። ኣብ ገዛና እኳ ሕጂ ከነምልኽ ቁሪ ኣሎ እኮ፣ ከነምልኽ ንኽእል ኢና እኮ ኣብ ገዛ። ግን the reason we are here is because there's a cause. There's a cause of Christ። ካባና ንላዕሊ ዝዓበየ ኮዝ ኣሎ ኣብዚ። ኣነ ኣብዚ ምህላወይ፣ ንስኹም ኣብዚ ምህላውኩም ዓላማ ኣሎ። There's a cause of Christ። ናይ ክርስቶስ ኮዝ ኣሎ፣ ዓላማ ኣሎ ኣብዚ። ጎይታ ይባረክ። ሪዝን ኣሎ። ስለዚ ሓንሳእ ጠራማሚስና ንመጽእ እንታይ እዩ? Because there is a cause። ንሓደ ሰብ is a cause። ምክንያቱ ሓደ ሰብ ኣብ ቅድሚ ኣምላኽ ዓቢ ቦታ ኣለዎ። ጎይታ ይባረክ። ኣሜን ኣሜን። ስለዚ every contribution that we do has a cause። Yes, we have personal faith, we have ናይ ግናና ነገራት ኣለና። At the same time ግን whatever we do ንእሽተይ ንገብሮ ኣብ ዝኾነ ቦታ it makes a big difference። ዓቢ ለውጢ ይገብር እዩ። ጎይታ ይባረክ። ኣሜን። ስለዚ ዳዊት ነዚ ኮዝ ክረክብ ከሎ ኣብ ገዝኡ ኮይኑ ይኮነ ወይ ካብቲ ቦታ ፊልድ ቦታ፣ ካብቲ ቦትኡ ኣብቲ ባትል ግራውንድ ምስ መጸ እዩ። ኣብቲ ባትል ግራውንድ ምስ መጸ። ስለዚ ኩሉ ግዜ ኮዝ ምስ ምንታይ ተሓዘ ምስ መሲልኩም? እታ ናትኩም ናይ ውሽጥኩም ዘላ ኣብቲ ኣምላኽ ዝበለኩም ክትኮኑ ከለኹም it has impact ኣለዋ። ለውጢ ተምጽእ ኩሉ ግዜ ኣብቲ ቦታ። ብዙሕ ክርስትያን ኣሎ እንታይ ብዛዕባ ቸርች ሮንግ ኣንደርስታንድ ኣሎ፣ ብዙሕ ጉድኣት ኣሎ። I have different kind of church፣ ብዙሕ ዓይነት ቸርች ስለ ዘሎ I don't judge ድሓር ሓደ ነገራት ብዙሕ ነገራት ተድባር ዝገብሮ። ግን እቲ ሜን ሪዝን ግን ክትሪኦ ከለኻ ግን ቤተክርስትያን ትኽክል ብዕቲ ተኺላ ኮይና there is a big cause to come to church። ገለ ሰባት they don't see the value ከም ዘለዎ ገይሩ ብዙሓት ሰባት እዮም። ብፍላይ መዚ ሕጂ ተፈጢሩ ዘሎ it's a good reason to justify። ምክንያቱ ኮዝ ዝዕር ዘይብልካ ኣምላኽ ኣብ ገዛ ኣለኒ ከም you don't need ኮዝ ኩሉ ግዜ ንውግእ ክትዋጋእ ትገብረካ። ውግእ ኩሉ ግዜ ኮዝ ክህልዎ ኣለዎ። ክትዋጋእ ድሕር ኮንካ ምክንያት ክህልወካ ኣለዎ። እቲ ምክንያት ከዓ ካባኻ ክዓቢ ኣለዎ። ጎይታ ይባረክ። ኣሜን። ዳዊት ሕጂ ኣብቲ ፊልድ ምስ ከደ እዩ ነዚኣ ምክንያት እዚኣ ረኺብዋ። ጎይታ ይባረክ። ኣሜን። Praise the Lord። ደሓን እንግሊዝኛ ብዙሕ ኣይኮንኩን ዘለኹ። That's good። ተዳልየ ብጣዕሚ ተዳልየ ትግርኛ መፅአ፣ ግን እቲ ኢንስፓይሬሽን ዝመፅእ ብእንግሊዝኛ I cannot control it በቃ። Praise God። ስለዚ ኮዝ ኩሉ ግዜ ካብቲ ቦታ ተንቀሳቒሳ ትመጽእ። ኢየሱስ ክርስቶስ ምስ መጽ ኣብ ፓይሎት ቀሪቡ፣ ኣብ ጲላጦስ ምስ ቀረበ እንታይ ኢልዎ? ኣብቲ ፍርዲ ቦታ ምስ ቀረበ፣ "እስኻስ ናይዞም ይሁድ ንጉስ ዲኻ?" ኢልዎ። "ወል እስኻ ትብል ኣለኻ" ኢልዎ። You saying it። ኣነ ኸ እንታይ ኢልዎ? I am ነዚኣ ሪዝን እየ ተወሊደ ኢልዎ። ሓደ ዝበሎ እንታይ? "I am born for this cause" ኢልዎ። ነዛ ጉዳይ እዚኣ ከዓነ ኣብዛ ምድሪ መፅእ። ክልተ ነገር፣ "I am born for this cause and I came for this cause" ኢልዎ። ነዛ ቃል እዚኣ ቴስቲፋይ ክገብር እየ መፅአ። ስለዚ እታ ኮዝ ናቱ ሲ ኣብ ሰማይ ኮይኑ ኣምላኽ ኣይፈጸማን። He has to send his son. Jesus has to come in the flesh. ብስጋ፣ ስጋ ለቢሱ ክመጽእ ኣለዎ so that he can feel the cause of human being, the cause of sin ዲል ክገብር ድሕር ኮይኑ፣ God has to dwell among us። ጎይታ ይባረኽ። Very powerful principle። ጎይታ ይባረኽ። ኣሜን። ኮዝ ኩሉ ግዜ ካብ ኮምፎርት ቦታኻ፣ ኢየሱስ ካብ ኮምፎርት ቦታ እዩ መጺኡ፣ ንዓይን ንዓኹምን he relate to us and he died fine for us on the cross። ጎይታ ይባረኽ። ኣሜን፣ ኣሜን። ስለዚ ኮዝና ኩሉ ግዜ ካባና ክዓቢ ክእል ኣሎ። ሪዝንና ኩሉ ግዜ ናይ ናብራና ሪዝን፣ ዓላማና፣ ፐርፐዝና ኩሉ ግዜ ካባና ክዓቢ ክእል ኣሎ። ኢየሱስ ኣብ ዮሃንስ 12:27፣ "ሕጅስ ነፍሰይ ጉህያ ኣላ፣ እንታይ ከ ክብል እየ? ኣቦይ ካብዛ ሰዓት እዚኣ ኣድሕነኒ፣ ግናኸ ምእንቲ እዚ ናብዛ ሰዓት እዚኣ መጻእኩ።" ስለዚ እንታይ እዩ? እታ መስቀል ኣይደለያን፣ እታ ሞት ኣይደለያን፣ እታ ፈተና ከባድ እያ። ግን እንታይ ኢሉ? ነዚኣ ግን ስለ ዝመጻእኩ፣ because for this cause ስለ ዝመጻእኩ ግን እንታይ ኢልዎ? ፍቓድካ ይኹን። That means he was fighting for the cause. ነታ ኮዝ፣ ነታ ዝመጻላ ዓላማ ሲ he was fighting for it. ይዋጋኣላ ነይሩ፣ ይጋደለላ ነይሩ ማለት እዩ። ብምግዳል ከዓኒ ወዲዋ። He surrendered finally. ስለ even God himself ሲ ቀሊል ኣይኮነን፣ ውግእ ሲ ቀሊል ኣይኮነን ማለት ሓንሳ ትሪኦ ከለኻ፣ it's not easy ማለት እኮ ኣይኮነን ማለት እዩ። ግን it's worthy. It's a call. Worthiness ኣለዎ። Eternal value ዘለዎ ነገር እዩ። ጎይታ ይባረኽ። ኣሜን፣ ኣሜን። Praise the Lord. ቀዳማይ ጢሞቴዎስ ምዕራፍ 1:18 ከም ዝብል፣ ክርስቶስ ኢየሱስ ነቶም ኣነ ዝቐደማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ንምቕባሉ ኸኣ ኩሉ ግቡእ እዩ ይብል ቃል ኣምላኽ። ስለዚ ኮዝ ኩሉ ግዜ እንታይ ዝገብረና? It motivates us to live beyond ourselves. ካልኣይ ቆሮንቶስ 5:15፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩስ፣ ንሱ ኣብ ክንዲ ኩላቶም እንታይ ግበረ? ሞተ። Praise the Lord. ኣሜን። ስለዚ ኣነ ንስኹምን እንታይ ዝኾንና ኢና ማለት እዩ? We live for the cause of Christ. ንናይ ክርስቶስ ኮዝ ኢና ንነብር። Whether we feel it, whether we understand it, this cause that we live for. ጎይታ ይባረኽ። ብድኻም ትኹን ብብርታዕ ትኹን፣ there is one cause that we live. It's very important cause, for the cause of Christ. ንናይ ክርስቶስ ኢና ንነብር። ጎይታ ይባረኽ። ኣሜን። ስለዚ ሎም መዓንቲ ሓደ ኣብዚ ምህላውና ሓደ ንባዕሉ it's a cause፣ በቃ ኮዝ ስለ ዘሎ እዩ። ብህይወት ምንባርና ኮዝ ስለ ዘሎ እዩ። ኣሜን። ብህይወት ምንባርና ኮዝ ስለ ዘለዎ እዩ። ጎይታ ይባረኽ። There is a reason that I'm alive today. ኣሜን። ስለዚ እግዚኣብሔር ኣብ ኩሉ ነገር there is a reason for everything that he gave us. ዳዊት ሓንቲ ግዜ ኣብ ህይወቱ he was challenged። ብድሓልፎ ነገር፣ ነጋጠሞ ነገር፣ ናይ ሞት ድምፂ፣ ናይ ሞት ጨና መፂዎ። ግን ብሓደ ነገር ነዛ ሞት ክስዕሮ ንርኢ። ኣብ መዝሙር 118 እንታይ ይብሉ? ኣነ ኣይሞትን እየ፣ ብህይወት ክነብር እየ፣ ክብሪ ኣምላኽካ እንታይ ክገብር እየ? ከውሪ እየ። ስለዚ the reason that I want to live ኢሉ እንታይ the cause is ክብሪ ኣምላኽ ምእንቲ ከውሪ እዩ። ስለዚ he declare his faith to live። ስለምንታይ? ክብሪ ኣምላኽ ምእንቲ ከጽንቱ። ጎይታ ይባረኽ። ስለዚ he overcome death by just he remember the cause። ነታ ዓላማ ምዝካር፣ ነታ ሪዝን ምንባሩ ምዝካሩ ሲ ንኣምላኽ ክብሪ ከዘንቱ ዘደለስ he overcome that difficult situation. Praise the Lord. ኣሜን። ስለዚ ኮዝ ኩሉ ግዜ እንታይ ድገብረኩም መሲልኩም? ሓደ ከቢድ ነገር ኣብ ህይወትኩም ክመጽእ ከሎ፣ ሕማም ይኹን፣ financial problem ይኹን፣ ናይ whatever situation ኣብ ህይወትኩም ክመጽእ ከሎ፣ ላክ ክኸውን ይኽእል እዩ። Whatever በሰዓት ዘጋጥመና ዘሎ ብዙሕ ነገር፣ ኩልና ብዙሕ ነገር ፈተና ንፍተና ኣለና፣ ንሓልፍ ኣለና። We go through different፣ ኩልና ናህና different እዩ። Everybody is going through something. None of us ኣብ ዘለናዮ ብሓደ ነገር ዘይሓልፍ ሰብ የለን ኣብዚ፣ unless you are an angel። መላእኽቲ ደይ ኮይኑ ኣብዚ የለን። Everybody has something to deal with. ኣነ ዝሓልፎም፣ ንስኹም ትሓልፎም ነናትኩም እዩ ዘለኩም። We are uniquely different. ጎይታ ይባረኽ። ኣሜን። ስለዚ ኣብቲ ኩነታትና ግን we have to declare the truth. The truth እንታይ እዩ? The report of the Lord። ናይ እግዚኣብሔር ሪፖርትና እንነግሮ እቲ ጉዳይ፣ ወላ እቲ ንሰምዖን እቲ ንስምዓን ዝኾነ ነገር እዩ። We shall speak the report of the Lord. ናይ ኣምላኽ ሪፖርት ኢና ነቲ ጉዳይና ሚኒስተር ንገብሮ። ጎይታ ይባረኽ። Praise the Lord. ኣሜን። ስለዚ ኩነታትና ኩሉ ግዜ ብናይ ቃል ኣምላኽን በቲ ናይ እምነት ኣምላኽን ዓይንን እምነት መንፈስን ክንጥምቶ ኣለና። ሃዋርያ ጳውሎስ he was traveling to Rome እንዳኸደ ከሎ መርከብ ክትፈራርስ ጀሚራ። ማዕበል መጺኡ፣ everything was ኮይኑ፣ everything ኣብ ከባቢኡ ዘሎ ነገራት ኩሉ ኬዎስ ኮይኑ፣ ሰባት ኩሉ ዕንጨቲ ንምሓዝ ገሎ ኮይኑ ንህይወትካ ንምድሓን እያ። ግን ሃዋርያ ጳውሎስ ግን he heard something, the angel came and ministered to him። እንታይ ኢልዎም? እንታይ ግበሩ? Cool down, relax። እንታይ ኢልዎም? ኣነ እዚ ኣምላኸይ ይኣምኖ እየ፣ እቲ ዝበለኒ ይኣምኖ እየ። ምኽንያቱ እስኹም፣ እቲ ኩነታቱ ገሊጹሎም። እንታይ ኢሎም? ኣምላኸይ ኣነ ይኣምኖ እየ። That's what I want። ኣነ ኣምላኸይ እንታይ ገብረ? ይኣምኖ እየ። ስለዚ ኣይትፍርሑ ኢልዎም። በቃ፣ ደጋ፣ ያ፣ ኣምላኸይ ከምታ ዝበለኒ ሲ ከም ዝኸውን ይኣምኖ። ስለ እንታይ ገይርዎም? He relaxed them። ስለዚ the cause of Paul፣ ምኽንያቱ ስለምንታይ ፖል ነቲ ነገር ኣራጊቦም ድሕርኩምና፣ ወይ ከዓ ስለምንታይ ኣብቲ ኩነታት ጉዳይ ተረዳድዩ፣ ስለምንታይ ምስኦም ዕንጨት ክሕዝ ዘይፈተን ድሕርኩምኒ፣ God has spoken to him that ኣብ ሮም ኣብ ሲዛር ከም ዝቐርብ ነጊርዎ ኣሎ ኣምላኽ። ስለዚ by any means ሲ ኣብኣ ከም ዝኣቱ ሲ ፖል he knows it፣ ፈሊጥዎ ኣሎ። ስለተረድኣቶ፣ ብመንፈስ ስለተረድኣቶ፣ ብቓል ኣምላኽ ስለዝመጸትሉ፣ he doesn't respond፣ ነቲ ማዕበል ኣይመለሰሉን። He doesn't respond to anything that they do። ድሓር ከ እንታይ ገይሩ? ነቶም ኣብ ከባቢ ዘለዉ ኩሎም እንታይ ገይርዎም? ኣረጋጊእዎም። ምስኡ እንታይ ኮይኖም? ተሳጊሮም። Praise the Lord. One man of God in the boat saved the whole chaos. Praise the Lord. ኣነ ንስኹም ናብ ዘለናዮ ቦታ፣ that's what happens. If you are conscious of the spirit, sometimes ወላ ከይንርዳእና ኾን፣ ግን sometimes something is going around that area because you are there. ኣነ ንስኹም ኣብቲ ቦታ ስለ ዘለና፣ there is something changed። ገለ ገለ ቤተሰብና ክሞቱ ዝግብኦም፣ ኣነ ጥራይ ብምድሓነይ ካብ ቤተሰበይ፣ some of them, they are spared. I'm telling you, some of them are spared because you are alive, you are ኣብ ናይ ህልውና ኣምላኽ ስለ ዘለኻ፣ somebody because of you saved. Don't undermine your personal faith with God. እግዚኣብሔር ኣባኹም ዘሎ ፕሬሸር ዓቢ ነገር እዩ። ሓንሳእ you don't have to፣ ግን you know it። ኣነ ሽመይ ክጽዋዕ ከለኹ፣ ክዓቢ ከሎ ኣማኑኤል ክብሉ ከለዉ፣ ኩሉ ሳዕ I always wonder why did they call me ኣማኑኤል። ግን it was a center for my family, a center ብናይ እግዚኣብሔር ተዋህቦም ቃል እዩ፣ ወይ ከዓ ኣምላኽ ድሃቦ ክፈትዮም ከይሆን ኣምላኽ ድሃቦም ቃል እዩ። ምኽንያቱ ኣነ ምስ ወጻኹ ኣብ ቤተሰበይ ብዙሕ ነገር ኮይኑ። See how simple it is። ሕጂ እቲ ሽመይ ንባዕሉ ሲ ምስቲ እንታይ ምስ ናተይ ፐርፐስ ዝተሓሓዘ እዩ። ከመይ ገይሮም ኣውፅኦምኒ? I don't even know። ግን they did። ስለዚ ኣብ ህይወትኩም እግዚኣብሔር ክፅውዓኩም ከሎ፣ you are the salt and the light in your family። ካልእ ወላ ኣብ ካልእ ቦታ ኣይረሓቕን፣ ኣብ ልዕሊ ቤተሰብኩም፣ ኣብ ጸልማት ድማ ዘሎ ቤተሰብኩም ብርሃን ኢኹም። ጎይታ ይባረኽ። ኣሜን። ንዓይ ጨው ኢኹም ንስኹም። ንስኹም ትዛረብዎ ቃል፣ ንስኹም ትጽልዎ ቃል፣ he covers them በቃ። He covers them። ንሶም ድሓን ቤተሰብና እንታይ ገብር መሲልኩም? I cover them by the blood of Jesus በቃ። I shut the gate of hell as much as possible። ይኹን ኣይኹን ብዘየገድስ፣ I shut it። I tell them፣ ይምፁ ኣይምፁ፣ ግን እንታይ ኣነ ዝገብራ ግን I do all the time። እግዚኣብሔር ግሬስ ኤክስተንድ ክገብረሎም፣ ግዜ ኤክስተንድ ክገብረሎም፣ ኣብ ንስሓ ክመልሶም። I do that all the time። ጎይታ ይባረኽ። ኣሜን፣ ኣሜን። ስለዚ ናተይ ናትኩም cause is very powerful cause። We are not average ሰባት ኣይኮናን። ብዘይረአ ነገር፣ ብሰብ ብዘይረኦ ነገራት ብዙሕ ነገር ንሰርሕ ንኽእል ሰባት ኢና። ጎይታ ይባረኽ። ኣሜን፣ ኣሜን። That's why ንሕና ናይ ምውጋእ ክእለትና ክብርታዕ ኣለዎ። ጎይታ ይባረኽ። ኣሜን። Especially ካብ ሕጂ ጀሚሩ። ስለዚ ኣብቲ ካልኣይ ቦታ፣ ካልኣይ ግዜ ነተድባር ከይድና፣ ኣብዚ ቦታ እዚ ሃዋርያ ጳውሎስ ኣብ እምነቱ ምንቅጥቃጥ ወይ ከዓ እምነቱ ፈተና ዘጋጠሞ ሰብ ብዛዕባ ጢሞቴዎስ ንዛረብ ኢና። ጢሞቴዎስ ኣብዚ ቦታ እዚ he had a challenge። በቃ እቲ ከባቢኡ ካብቲ ዝነበሮም እምነት እንዳንሰሓቡ ንድሕሪት ዝምለሱ ብዙሓት ነይሮም። ስለዚ ጢሞቴዎስም ኣብዚ ዓይነት ፈተናታት ፋይት ቦታ እዩ ዘሎ። ሃዋርያ ጳውሎስ ጽፈ ኣለዎ። ስለዚ ሃዋርያ ቃል ብመንፈሱ ርድኦ እዩ። At the same ከዓኒ ብዝሰምዖ ነገራትም ኣሎ። ስለዚ ንጢሞቴዎስ ክጽሕፈሉ ከሎ ሕጂ ኣብቲ መጨረሻ ናይ እስር ቤት ግዜ ዘሎ፣ ወይ ከዓ እዛ መጽሓፍ ናይ መጨረሻ እስር ቤት ከሎ ኣብ ሮሜ ዝጽሕፈሉ ዘሎ። ስለዚ ድርድኦ ነገራት ኣሎ። ለይትን መዓልትን ብዛዕባኡ ዝጽሊ ድርድኦ ነገራት ኣሎ። ስለዚ he started ሚኒስተር ክገብሮ ጀሚሩ። እታ ናይ እምነት ውግእ ተዋጋእ ክብሎ ጀሚሩ። ስለዚ ነዚ ንጢሞቴዎስ ዘጋጥሞ ዘሎ ኣብኡ እታ ኣጋጣ ነገር ከይበጽሐት ከላ he has to do something to encourage this person። ጎይታ ይባረኽ። ኣሜን። ስለዚ እንታይ ገይሩ መጀመርያ ኣብ ሃዋርያ ጳውሎስ ዝጠቀመሉ እንታይ ድበሃል? ኣብቲ ከባቢ ስለምንታይ እዮም ድዕር ድምለሱ እንድሕር ኢልኩምኒ፣ ኣብቲ ሰዓት እቲ ከምዚ ንስኹም ነንብቦ ቃል ብዛዕባ ኒው ተስታመንት የለን። ሰባት ክምለሱ ዝኽእሉ እንታይ? ምኽንያቱ ተስታመንት ተጻሕፈ ወይ ከዓ ናይ ክርስቶስ መልእኽቲ ተላእኸ ኣብቶም ሃዋርያት ተጻሒፉ ዘሎ እምበር ኣብዚ ኣይተመዝገበን። ስለዚ ሰባት እቲ ናይ ጁዳይዝም ቃላት ክስሕቦም ይኽእል እዩ። ምኽንያቱ ሓንሳእ ሰባት ስለ ዝኾኑ ከይኣምኖም ይኽእሉ እዮም። ስለዚ እቲ ውግእ ናይ መጀመርያ ናይ ፈርስት ሰንቸሪ ናይ ቤተክርስትያን ውግእ ቀሊል ኣይኮነን። ሰባት ንድሕሪት ክምለሱ ኮምፕሮማይዝ ዝገብሩ ካብቲ እምነቶም ቨሪ ኮመን እዩ፣ ብጣዕሚ ኮመን እዩ፣ ቨሪ ኮመን እዩ። ምኽንያቱ ከምዚ ቃል ኣውፂኻ ቻለንጅ ትገብሮ ነገር ኣይኮነን። ብዛዕባ ሓድሽ ኪዳን የለን፣ ደሪኡ ከምኡ ዝበሃል ነገር የለን። ጎይታ ይባረክ። ኣሜን። ስለዚ እቶም ጽሑፍ ኣብ ምንታይ ዶ? ኣብ ሃዋርያታት ዘሎ፣ ኣብ ሃዋርያታት ውሽጢ ዘሎ ብኦም ናቶም ምስክርነት ቃል ጥራሖም ነዚ ነገር ክትሓዝ መንፈስ ቅዱስም ኮይኖም ጥራሖም ዝሰርሕዎ። ስለዚ እቲ ቻለንጅ ሰባት ድዕ ደኺሞም ንኽምለሱ ብዙሓት ፖሲቢሊቲ ኣሎ። ስለዚ ሃዋርያ ጳውሎስ ንጢሞቴዎስ he went back ተመሊሱ ኣብ ፓስተር ትሕግዘኒ ኣብ ቀዳማይ ጢሞቴዎስ ምዕራፍ 1፣ ምዕራፍ 2 ቁፅሪ 1 ነዛ እምነት እዚኣ ተዋጋእ ክብሎ ከሎ ሓንቲ ፐርሰናል እምነት ወይ ከዓ ነታ ናይ ግሉ እምነት ክፅዋዕ ኣብ ዞታ ንደላ ናይ the cause ኣላቶ at the same time ከዓ ግን ነታ ናይ ግሉ ክፅዋዕ ከሎ ኣብ ዞታ ንደላ ኣብ ምዕራፍ ካብ 5 ደሎ ያ እዋ። ማለት ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ማእከላይ ትሕት በል እውን ፓስተር፣ ትሕት ከውረድ። ካልኣይ 1 ስጋዕ 5፣ ኣብ 5 ዘሎ ኣንብብ። ኤግዛክት ናብታ ቦታ ማታ ንከይድ። 5። ምዕራፍ 1 ቁፅሪ 5። ምዕራፍ 1? ቁፅሪ 5። ካልኣይ ጢሞቴዎስ ምዕራፍ 1 ቁፅሪ 5። እቲ ኣባኻ ዘላ፣ ትኽክል ኣለኹ? እዋ፣ go ahead። ኦኬ። እቲ ኣባኻ ዘላ ልግሚ ዘይብላ ቅድም ኣብ ሎይስ ዓባይካ ኣብ ኣውንቄ ኣዴኻ እውን ዝሓደረት እምነት እናዘከርኩ። ስለዚ እንታይ ገይሩ ሕጂ ፓስተር ጠው ክብለካ? እታ ኣባኻ ዘላ ሕጂ እንታይ መፅእ ኣብ ሃዋርያ ኣብቲ ኮር ማንነት ዲፕ ፌዝ ኦፍ ናይ ቲሞቴዎስ መፅእ ኣሎ። ስለዚ fight the good fight of faith ዝብሎ ኣሎ፣ ናይ እምነት ውግእ ተዋጋእ ብሎ ኣሎ። ግን ኣብ ምንታይ ኣምፅኦም? ኣብታ መጀመርያ ኣብኡ ደላ እምነት፣ እታ ዲፕ ኣብኡ ደላ እምነት ክመልሶ ንሪኦና። ብዓ ክሓስብ ጀሚሩ፣ ኤግዛክትሊ ኣብ ሚኒስተር ገይሩ፣ እታ ኣባኻ ዘላ እምነት ኢልዎ። እታ ኣባኻ ደላ ካብ መን ተቐበልካያ? ካብ ዓባይካ፣ ኣብ ዓባዩ ደላ እታ ኸዓኒ ካብ ኣዲኡ ኸዓኒ። ስለዚ እዛ እምነት እዚኣ ሲ ተመሓላለፈት እምነት እያ። እና ሃዋርያ ጳውሎስ እዞም ፋሚሊ እዞም ኣብቲ ናቱ ኣገልግሎት ዝደሓኑ ሰባት ስለ ዝኾኑ ንዓባዩ ይፈልጣ እዩ፣ ነዲኡ ይፈልጣ እዩ። ስለዚ ንጢሞቴዎስ he's drawing him from where he came from። ነታ ጀንዊን ድኾነ ኣብ እንታይ ልግም ደይብላ ክብል ከሎ ጀንዊን ሲንሲር ድኾነት ጽብቕቲ እምነት ኣላቶ። So beautiful። ሃዋርያ ጳውሎስ he's ብዛዕባኡ እንታይ ድገብር? ብዛዕባ ጢሞቴዎስ he always cries፣ ካብ ልቢ ብዛዕባ ክሓስብ ከሎ I cry ድብሎ። ቀጻሊ ድበ፣ ምኽንያቱ ጀንዊን ድኾነ ፌዝ ኣብ ጢሞቴዎስ ኣሎ። ኣብቲ ከባቢ ሽዑ ዘይብሎም ሰባት ኣብ ብዙሓት ዘይረኽቦ ኣብ ጢሞቴዎስ ጥራሕ ዝረኽቦ እምነት ነይሩ። Very genuine, very sincere፣ ልግም ዘይብላ ኢሉ በቲ ትግርኛ። Very clear ድኾነት እምነት እያ። እዚኣ ኸዓ ኢልዎ ኣብ ዓባይካ ሉዊስ ሓዲራ ነይራ ኢልዎ። ድዌል ዝገበረት እያ። ሳክትም ኣይኮነትን። በፂሓ ድዌል ዝኣተወት እያ እዚኣ። His grandma was has something tangible ዝኾነ ላይፍ ነይርዋ ኣብ ገዛ ማለት እዩ። She passed it to the next one, her daughter፣ ንጓላ ኣሕሊፋታ። ንጓላ ኸዓኒ ጽቡቅ ገይራ ሒዛታ ኸዓኒ ጢሞቴዎስ ኸዓኒ ካብ ኣዲኡን ካብ ዓባዩን ድሪኣ ነበረ ነገረት እያ። My goodness, very beautiful, beautiful picture። ድሪኣ ነገር ነበረ። ስለዚ እዚኣ እምነት እዚኣ ትረአ። እና ሃዋርያ ጳውሎስ ከዓ ርእይዋ። He saw it. He saw it. ስለዚ ረኣያ እንታይ ኢልዎ? ነዚኣ እምነት እዩ ሚኒስተር ዝገብር ዘሎ። Stir it up. Fight for this one. ኣታችመንት ኣለዋ፣ ኢተርናል ላይፍ ኣለዋ። It's your salvation። ስለዚ ነዚኣ ሲ ክሕዛ ከም ዘለዎ፣ ክዋጋእ ከም ዘለዎ ሃዋርያ ጳውሎስ ኢንካሬጅ ገበሮ። ጎይታ ይባረክ። ስለዚ እታ ኣባኻ ዘላ ዝብል ቃል ኣባኹም ደላ እያ። ኣባኹም ኣላ። Same thing, that genuine ዝኾነ እምነት ኣባኹም ኣላ። ኣበይ ኣላ? Every one of us, we have this genuine ዝኾነ እምነት ኣሎ። በቃ ተደፋፊና ክትከውን ትኽእል እያ። ብድኾነ ነገር mess up ኮይና ትኸውን እያ። ግን there is in you። ምኽንያቱ እሱ ካበይ ተቐቢልዎ መሲልኩም እዛ genuine እምነት? ካብ ኣዲኡን ካብ ዓባዩን እዩ። ኣነ ንስኹም ከኣ I don't know ኣበይ ተቐቢልኩማ? ኣበይ ተቐቢልኩማ? ኣነ ግን ተቐበልክዎ ቦታ ፈልጣ እየ። ኣብ በረኻ፣ ኣብ ሳዋ፣ ኣብ ናቕፋ በይነይ ከለኹ፣ ኣብ በረኻ ከለኹ ተቐበልኳ እምነት እያ። Something ማንም ሰብ ኣይነበረን ኣብ ከባቢየይ። I got it then. That time, God, I don't know ከመይ ገይሩ በፂሐኒ ሽዑ ግዜ። ተመስኪሩለይ ኣይኮነን፣ ኣብ ቸርች መፂአ ኣይኮንኩን፣ ግን I know where I get it። ጎይታ ይባረኽ። ኣሜን። ስለዚ እዚኣሲ ምስ ማንም ነገር ክትሕስዋ ኣይኮነትን። ምስ ማንም ኣይትተሓዋወስን እያ። ምስ ቸርች ኣይትተሓዋወስን እያ። ምስ ቤተሰብ ኣይትተሓዋወስን እያ። ኣይትተሓዋወስን እያ። It's personal፣ ናይ በይንኻ፣ ናይ ግልኻ ህይወት እያ። ጎይታ ይባረኽ። ኣሜን። ጀንዊን ዝኾነት እዩ ዝብሎም ጳውሎስ። So genuine። ኣብ ኣገልግሎት ስለ ዝኾነ ኣይኮነን ጀንዊን ዝብሎ ዘሎ። ናይ ኣገልግሎቱ ሪዝን ንሳ ስለ ዝኾነት ጀንዊን ኣገልግሎት ዝኾነ። ስለዚ ጀንዊን ስለ ዝኾነት he won't bring it out። ጎይታ ይባረኽ። ኣሜን፣ ኣሜን። እታ ኣባኹም ዘላ ኸዓ the same እያ። በቃ ጀንዊን ዝኾነ ነገር ኣብ ውሽጥኹም ኣሎ። ኩሉና። There is something beautiful about your faith. God loves it. That's a devotion for God. Praise the Lord. ኣሜን። ስለዚ ነዚኣሲ ክንዕቅባ እንታይ ይብል ኣሎ? Fight for it ኢልዎ በቃ። Keep፣ ሃዋርያ ጳውሎስ ከኣ the same ድሓር እንታይ ገይርዎ? እንታይ ገይርዎ? I fought the good fight። እቲ ጽቡቕ ውግእ ተዋጊኤ፣ እቲ ቅዲ ተጋዲኤ፣ I kept that faith። ነታ እምነት እያ ሒዘያ። The same faith እዩ። ሃዋርያ ጳውሎስ ኣብ ትሕቲ ውልኩም ነታ ኣነ ብንጹህ ልበይ ደገልግሎ ኣምላኸይ ክብሎ ጀሚሩ። ካብ ናይ ኣቦታታይ ኣምላኽሲ ብንጹህ ልብ፣ ወላ ኣብቲ ኩሉ ጎደናታቱ ሃዋርያ ጳውሎስ there was something that ዝነበሮ ጎይታ ዝፈልጦ ብቕንዕና እዩ ዝገብሮ ነይሩ። ወላ እቲ ፋሪሳዊነቱ ሲ ቅንዕና ነይሩ ኣብ ውሽጡ፣ ወላ እቲ ዶክትሪን ጌጋ ይኹን፣ ግን there's a passion for God። ንኣምላኽ ዝኸውን ፓሽን ነይርዎ። ስለዚ ካብ ኣቦታተይ ጀሚረ፣ oh God, oh God, praise the Lord። ካበይኹም ተቐቢልኩማ this faith? I'm telling you። ካባኹም ድሕር ጀሚራ ኮይና፣ pass it to the next generation። ናብ ኣቦ ደቆም ተሕልፏ፣ ደቅኹም ርእይዋ እዮም። ትረአ እዚኣ እኮ፣ ኣብ ኣዴኻ ሉዊስን ኣብ ዓባይካን ትረአ እምነት እያ ኢልዋ። ስለዚ ኣብ ደቅና ትረአ ማለት እዩ። What we do at home is very important። ሓደ ሰብ እንታይ ኢሉ ሲ፣ the best way example to be ንደቅኻ ክትከውን ሲ እንታይ ኢሎም? ብዙሕ ኮች ኣይትግበሮም፣ ብዙሕ ኣይትስበኮም። Show them by devotional life። ክጽሊ ከለኻ ሪኡኻ ድዮም? ከተንብብ ከለኻ ሪኡኻ ድዮም? ብዛዕባ ጎይታ ክዛረቡ ሪኡኻ ድዮም? Are you passionate about God? That's what the kids, they፣ ማለት እቲ ስፒሪት እዮም ቆልዑ ድሕዙ። ነዚ ክደይ ንገብር ድሕር ኮይና ከዓኒ፣ ጎይታ ይባረኽ፣ ነዚኣ ትገብር ድሕር ኮይና እቶም ቆልዑ ከማን ኣይርእይዋን እዮም። ኣይትረአይን እዛ እምነት እዚኣ። እዛ እምነት እዚኣ ሲ ኣብ ቸርች መጺኻ ትረአ እምነት ጥራሕ ኣይኮነትን። At home፣ ኣብ ደይሊ ነገራትና ዘላ እምነት እያ እዚኣ። በይንና ኣብ ዝኾናሉ ግዜ ትረአ እምነት እያ። ሰባት ርእይዋ እዮም። ኣብ ስራሕኩም ርእይዋ፣ ኣብ ኩሉ ቦታ ርእይዋ እዮም እዞም ሰባት እዚኦም። ነዚኣ ሲ ሪሊ ጀንዊን ኣብ ውሽጥኩም ኣላ። ማንም ሰብ ድላይ ይግበረኩም፣ ማንም ክወስዳ ኣይክእልን እዩ ካባኹም። That's why Jesus said to Mary፣ እዚኣ ሲ ካባኺ ድወስዳ ፍጹም የለን ኢልዋ በቃ። There is something about ማርያም she get from that. It could be the word, it could be the spirit። ግን እዚኣ ኢልዎ ብፍጹም ማንም ሰብ ካባኺ ኣይወስዳን። በዚ is personal፣ ናይ ግልኻ እያ። That's it። ማርታ ኣይትወስዳን እያ፣ ኣነ ወስዳን እየ፣ ካልእ ኣይወስዳን እዮም። Nobody will take it. Praise the Lord። ኣሜን። ጎይታ ይባረኽ። ስለዚ this is genuine ዝኾነ ነገር ኣብ ውሽጥና ኣሎ። ጎይታ ይባረኽ። Something that we pass ኩልና። That's what we fight። To fight ሕጂ እንታይ? ነዚ ነገራት እዚ ክንዕቅብ፣ ነዚ ነገራት እዚ ከነመሓላልፍ። It's not easy። ምስ ንነብሮ ቴክኖሎጂ፣ ምስ ንነብሮ ሃገር፣ it's not easy። ኣብ ደቅኻ ተሕልፍ፣ ኣብ ገለ ብስራሕ ብገለ መደኺምና ንመጽእ። It's not easy ኣይኮነን ዝብለኩም ዘለኹ። ግን it is worthy። Worthy cause ኣለዎ። It has a cause። ኢንተርናል ዝኾነ ኮዝ ኣለዎ። እንታይ ኢልዎ? ድሓር ነዚኣ እንታይ ግበሮ ኢላ? Hold on to eternal life ሓዝ ምስ በሎ፣ እታ ኣብ ቅድሚ ብዙሓት ከኣ ተኣመንካላ እምነት። ስለዚ እዛ እምነት እዚኣ ሕጂ እንታይ ኮይና ኣላ ማለት እዩ? Already you are accountable ይብሎ ኣሎ። For the cause of Christ accountable ኢኻ ካብ ሕጂ እኒኦ። ስለዚ ንድሕሪት ምምላስካሲ it's not gonna help the kingdom። ነቲ መንግስቲ ኣምላኽሲ፣ ነቲ ዕዮ ኣምላኽሲ ኣይትሕግዝን እያ በቃ። ስለዚ you better fight. Go forward. Praise the Lord. ኣሜን። ስለዚ ንድሕሪት ኣይትምለስን ኢኻ ማለት እዩ። Go for it. ቻለንጅ መፂኡ ኣሎ፣ go for it. Whatever መፂኡ ኣሎ፣ ምኽሪ ሂብዎ ኣሎ። ካብ እንታይ ክርሕቕ፣ እንታይ ከም ዝገብር፣ እንታይ ክከታተል ከም ዘለዎ ኩሉ ሂብዎ ኣሎ። ግን the key is fight for it. Praise the Lord. ክትሕዛሲ fight for it. ኣብ ይሁዳ እንታይ ይብል? ኣብ ይሁዳ ምዕራፍ 1 ቁጽሪ 20 እንታይ ግበር? ነታ ቅድስቲ እምነትካ build it ትብሎ። Build it በቃ። ህነጻ። ህነጻ ይብል። ጎይታ ይባረክ። ኣሜን። ኣብ ትሕት ኢልካ ኣብ ካልኣይ ጢሞቴዎስ ምዕራፍ 6 ከዓኒ ቁጽሪ 20 እንታይ ይብል? ጋርድ ግበራ ብሎ። Guard it, protect it. ጋርድ ግበራ፣ ቢልድ ግበራ፣ keep it። ሃዋርያ ጳውሎስ፣ "I kept it, you keep it." Praise the Lord. ኣሜን። You keep it too. ኣሜን። ኣነ ንስኹምን ካልእ ኮዝ የብልናን ኣብዚ ምድሪ። እዛ ዓዲ ጥዓም ኣይጥዓም፣ እዛ ምድሪ እዚኣ ትጥዓም ኣይትጥዓም ብዘየገድስ፣ what comes next ahead of us, this is the only cause we live for. That's why እግዚኣብሔር ከዳልወና ዘለዎ ሕጂ። Whatever comes ኣብ ቅድሜና ዝመጽእ ነገራት ብዘይ ሕጂ፣ this is cause። እዛ ኮዝ እዚኣ ኣላትና፣ we're not gonna be surprised ኣይንኸውን ኢና በቃ። We're not be surprised. The Antichrist suddenly ድሕር ተሸው ገይሩ፣ if ጎይታ ድሕር ደንጊ መጺኡ፣ whatever ክኸውን ድሕር ኮይኑ፣ we need to go through this. እምነትና ክትበርትዕ ኣለዋ። ልብኹም ኣይሸበር። እንታይ ግበሩ? ብእግዚኣብሔር እመኑ፣ ብኣይ ከኣ እመኑ። ልብና እንታይ ኮን ኣሎ ማለት እዩ? ክዳሎ ኣለዎ። God was preparing them። ምዕራፍ 14 ሪኢኹሞ የዳለዎም እዩ ነይሩ ጎይታ። መከራ ኣብ ቅድሚኦም ኣሎ። ስለዚ he was preparing them። ልብኹም ኣይሸበር። Let not your heart be troubled. How? He prepared them. There's a fight። ስለዚ ክዋግኡ ኣዳልዎም። መብዛሕትኦም they survive. Praise the Lord. Amen. It was a bad scene. እታ ዝነበረ scene ከባድ እያ፣ ግን they survived it. Praise the Lord. ስለዚ ኩሉ ግዜ ኣብ ናይ ውግእ ክንሓልፍ ከለና፣ ብመከራ ክንሓልፍ ከለና፣ there is a reason። እግዚኣብሔር ምሳኹም ኣሎ። ምሳኹም ኣሎ። ጴጥሮስ ኣብ ህይወቱ ንክርስቶስ ደፍቅሮ ሰብ ነይሩ። He was passionate about God። ብሱ ብድርድኦ ንየሱስ ዝኽተሎ፣ ምስኡ ክመውት፣ I will suffer for him፣ ምሳኻ ክመውት እየ፣ ኩሉ ድብሎ ነይሩ። መጨረሻ ግን እታ ፈተና ሰዓት ምስ መጸት እንታይ ገይሩ? እንታይ፣ እታ ፈተና ምስ መጸት እንታይ ገይሩ? ዲናይ ምስ ገበሮ፣ ኢየሱስ እንታይ ኢልዎ? ዲያብሎስ ብኹሉ ክሓሓካ መጺኡ ኣሎ ኢልዎ። ከም ስርናይ ክሓሓካ መጺኡ። ኣነ ግን እንታይ ገይሮ? ንእምነትካ ጸልየ ኢልዎ። He prayed for the faith። ኣይረኣዮን ኣይኮነን እኮ። ነታ እምነቱ ከይትወድቕ ኢየሱስ እንታይ ገይሩ? He prayed for him. He didn't stop him from going through what he's going። ክሓልፎ፣ ክኸዶ ዘለዎ ነገር ኩሉ። ምኽንያቱ his faith is been፣ ከም ቃል ኣምላኽ ከም ትብሎ፣ ኣብ ያዕቆብ ድብሎ ወይ ከዓ ጴጥሮስ ከም ትብሎ እንታይ ይብሉ? እታ እምነትሲ ከም ብሓዊ ተፈቲና፣ ከም ወርቂ ጎሊሓ ስጋዕ ትወፅእ ብሓዊ ሓልፍ ነይሩ። He was going, Peter was going through tough time። ስለዚ ነቲ ዝመጽእ ዘሎ ምዕራፍ 1 ኣብ ግብረ ሃዋርያት ክፍጸም ድሕር ኮይኑ፣ he has to go through this። እታ እምነቱ ክትጸንዕ ኣለዋ። ስለዚ Jesus, he let him to go through it፣ ክኸይድ ብኣ ሓዲጎ፣ at the same time ግን እንታይ ይገብሮ ነይሩ? He was praying for his faith ከይትወድቕ። ነታ እምነቱ ከይትወድቕሲ እጽልየሉ ነይሩ። Praise the Lord። ኣሜን። ስለዚ ሕጂ ኢየሱስ ከኣኒ ኣብ የማን ኣምላኽ ኮይኑ እንታይ ትገብር? He intercede for you or for me። ንዓይ ንዓኹም እንታይ ትገብር? ዝማለድ ምስ ሕማም፣ ምስ ናና ነገራት sympathize ትገብር high priest ኣለና እዩ ድብል። ምስ ድኽመታትና ኩሉ ሰባት ደይርድኦም፣ ንሰባት ደይፈልጥዎ፣ ናተይ ድኽመት ጥራሕ ተሸኪሙ ጎይታ ንዓይ intercede ይገብረለይ። Because he sympathize with me as much as he sympathize ምሳኻ፣ ምስ ኩልና connected ዝገብር፣ sympathize ዝገብር ዓቕሚ ኣሎ። ምኽንያቱ he's been there። ስለዚ ክጽልየና ከሎ he knows exactly what he's praying for me። ሓደ ነገር ንዓይ ድጽልየለይ እንታይ ወይ ከዓ ንዓኦም ድጽልየ እንታይ? ስለ እምነትና እዩ ድጽሊ። እዚ ኩሉ ብንሓልፍ ከለና እምነትና ከይትወድቕ ጎይታ ኩሉ ግዜ ጽልየልና። በቃ he's praying for you and for me። He's praying for you። በቃ ኩሉ ግዜ ጽልየልኩም ኣለካ። እዛ ወደይ ጓለይ እምነታ ከይደክም እጽልየልኩም። በቃ ሓደ ካብቲ intercession እሱ እዩ። በቃ so that we can fight the good of faith። ስለዚ እዛ እምነት እዚኣ ዘይትወድቕ እምነት እያ። ንሕና ትሪኦ ንዲና ኣይትወድቕን እያ። ጎይታ ይባረኽ። ኣሜን ኣሜን። እግዚኣብሔር ጽኑዕ ግንቢ እዩ። በቃ ጽኑዕ እግዚኣብሔር። He will never leave you nor forsake you። ብምንም ነገር ኣይሓድገኩም እግዚኣብሔር። እዛ እምነት እዚኣ is very powerful። ከነጽንዓ ዝግባና እምነት እያ። ጎይታ ይባረኽ። ኣሜን። ስለዚ እዛ እምነት እዚኣ ብዝሓለፈት፣ ኩሉ ምስ ሓለፈት እንታይ እያ ተምጽእ መሲልኩም? It produce ዝኾነ genuine ዝኾነ ፍቕሪ እያ ተምጽእ። ንእግዚኣብሔር genuine ዝኾነ ፍቕሪ እያ ተምጽእ። ምኽንያቱ ክትፍተን ከላ፣ ክትስራሕ ከላ፣ it brings genuine ዝኾነ love for God። እግዚኣብሔር ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ሓይልኻ ኣፍቅሮ ትብል ጥቕሲ fulfillment ትመጻ በዚኣ። እታ ጥቕሲ እኮ ኣላ፣ ግን ሓንሳብ ከይበጻ፣ ዘይበጻሕና እኮ ንኽእልና። Do we love with all our heart? ብዙሕ ልብና፣ ብምሉእ ሓይልና፣ no፣ ዘይበጻሕና ብዙሕ area ኣለና። እግዚኣብሔር ግን ኣብኣ ከብጽሓና ይደሊ። እታ ትእዛዝ እሳ፣ እግዚኣብሔር ኣምላኽካስ ብምሉእ ልብኻ፣ ብምሉእ ኣእምሮኻ፣ ብምሉእ ሓይልኻ እንታይ ግበሮ? ኣፍቅሮ። ናብኣ genuine ክትከውን እግዚኣብሔር ደምጻና ኩሉ ግዜ። Whatever ክንሓልፍ ከለና፣ God will bring you to that place። ምኽንያቱ እዛ እምነት ተፈቲና፣ pure ዝኾነ ፍቕሪ ንኣምላኽ ተምጽእ። ድሓር ከ እንታይ ትገብር መሲልኩም? Pure ዝኾነ good work ተምጽእ። Out of pure ዝኾነ ፍቕሪ ጽቡቕ ስራሕ ይመጽእ። እታ እምነትኩም ሲ ብዝተፈተነት እዩ ድብል። ብኩሉ ኩሉ ፈተና ምስ ሓለፍኩም፣ ካውንት ጆይ ክብለና ከሎ ጀምስ መጨረሻ ሲ ፕሮዲስ ትገብሮ ነገራት ኣለዋ ማለት እዩ። ስለዚ ብንሓልፎ ነገር ኩሉ ካውንት ጆይ፣ ደስታ ክንቆፅሮ ከለና there is something God is shaping my faith for the next thing። ጎይታ ይባረኽ። Praise the Lord። ኣሜን። ስለዚ ኣብ ኩሎም እዞም ፓትሪያርክ ንሕና ኩሉ ግዜ ነንቆም ሰባት ኣብ ዳዊት ህይወት ንሪኣ፣ ኣብ በዓል ያዕቆብ ንባዕሉ ሓደ ካብቲ ናይ መጨረሻ ትራንስፎርሜሽን ደምፃሉ እንታይ እዩ? ኣብታ ናይ መጨረሻ ግዜ ኣብ ጲንኤል ኮይኑ ምስ ኣምላኽ ርስል ገይሩ ዝብሉ፣ ፋይት ገይሩ ዝብሉ። He was wrestling with God። ምስ መጨረሻ ተደባረኽካ ናይ ሓደካ፣ he wrestle ስጋዕ ድባርኾ፣ ምስ ባረኾ እንታይ ገይርዎ? ሽሙ ቀይርዎ። ካብ ያዕቆብ ናብ እስራኤል ዝቀየሮ መዓስ መሲልኩም? That's the time Paul, I mean, Jacob has found the cause for his life። ናይ እስራኤል ኮዝ ዝኾነ ያዕቆብ ብኸምኡ እዩ። ጎይታ ይባረክ። ስለዚ God always bring us, it depends what the call is። ኣብታ መጨረሻ ስጋዕ ድበፅሕ ግን ኣይሓድገካን። ጎይታ ይባረክ። ኣሜን። So that you can live for the cause። ኣብርሃም ናይ እምነት ኣቦ ኮይኑ ክፅዋዕ ድሕሪ ኮይኑ he has to pay maximum price፣ ካብቱ ዘይርድኦ ክኸፍል ኣለዎ። ምክንያቱ ኣብርሃም ናይ እምነት ሰብ ኮይኑ ክፅዋዕ እዩ። ስለዚ ናይ እምነት ሰብ ክፅዋዕ ኮይኑ እታ ዘላቶ ፕሬሸስ ዝበሃል ነገር ድሕሪ ክንደይ ዓመታት፣ ድሕሪ ክንደይ ዓመታት ዝረኸባ ወዱ ኢሳቅ ኣብ መሰውኢ ፍቃዱ ኮይኑ ክፈሎ፣ God was testing his faith። ምክንያቱ ብድሕሪኡ ኣብርሃም ናይ እምነት ኣቦ ተኮይኑ ዝፅዋዕ ዘሎ because of that call in his life, because of that cause in his life እዩ። ጎይታ ይባረክ። ስለዚ ተፈቲና ማለት እዩ። Praise the Lord። ኣሜን። ስለዚ ናይ ኣብርሃም ተፈቲና፣ ናይ በዓል ዳንኤል ተፈቲና፣ ናይ ጆብ፣ ናይ ኢዮብ እምነት ተፈቲና። ኢዮብ was the most powerful ናይ ፐርሰናል ፌዝ፣ ናይ እምነት ፈተና እዩ። Nobody understand it። ወላ እታ ምስኡ ትነብር ሰበይቱ ከማን ዘይተረድኣ ነገር እንተኮይኑ ኣብ መጨረሻ እንታይ ኢላቶ? ካብዚ ከምዚ ኢልካ ትቕፅልሲ why not curse the Lord and die? ንኣምላኽካ just go። ግን እንታይ ኢልዋ? ስቕ ኢልዋ። Look at this guy። እዚ እኮ ይመክኽ እኳ ኢሉ ኣሎ። ዝመክኽ ሰብ እኳ ኢሉ ኣሎ። እኮ እቲ ፒክቸሩ ከቢድ እዩ። ዝመክኽ ዘሎ ሰብ እዩ። ግን ኣብ ውሽጡ ግን my goodness እንታይ እዩ ዘሎ? I don't even understand። ኣብ ውሽጡ ዘሎ ግን እንታይ ኢልዋ? እዚ ዘዕሽነት ኢልዋ። ኣብ 13 እንታይ ይብል? Even though he slay me፣ ወላ እንተሓረደኒ ከማንሲ I will trust him ድብል። ወላ እንተሓረደኒስ ክታብ ስለ ዝዓለ ክንድዚ እምነቱስ በፂሓ። እግዚኣብሔር ማክሲማም ገይርዎ። ብድሕሪኡ እንታይ ገይርዎ እግዚኣብሔር? He just release him። እና ዝመፀ ሽዑ the best ዝበለፀ ሰብ ንኣምላኽ ኮይኑ እዮብ። ብኩሉ ዝደልዮ ማተርያል ካብ እግዚኣብሔር ዳብል ገይሩ ባሪኽዎ። ኣሜን። ስለዚ ኣብ ህይወትኩም ፋየር ክመፅእ ከሎ፣ መከራ ክመፅእ ከሎ፣ whatever that comes ብዲፈረንት ኣንግል ክመፅእ ከሎ there's a purpose for it። ዓላማ ድሕሪ ኮዝ ኣሎ እግዚኣብሔር፣ he will get you to go through። በይንኹም ኣይኮንኩምን፣ ግን እግዚኣብሔር is there with you። ግን ሓልፋ ዘለና ክንሓልፋ ኣለና። ጎይታ ይባረክ። ኣሜን። ሰባት ይረዳእዮም ኣይረዳእዮም፣ whatever it is፣ ቤተሰብ ኣይረዳእዮም፣ ሰበይትኻ ኣይረዳእያ፣ whoever could be, you have to go for it። ጎይታ ይባረክ። ኣሜን። That's the cause of Christ። ስለዚ ኣብቲ ናይ መጨረሻ how do we fight well? ብኸመይ ኢና ፅቡቕ ገድሊ ንጋደል? ስለዚ ርኢና ኣለና ክልተ ነገር ደልያና እንታየን ፀላእ ከም ዘለና ክንፈልጥ ኣለና። ኮዝ ንኮዝ ከዓ ፋይት ንገብር። ስለዚ ነዘን ክልቲአን እዚአን በቲ ኣብ ውሽጥና ፐርሰናል እምነትናን እቲ ናይ እግዚኣብሔር ኣብዚ ንሪኦ ዘለና ንጢሞቴዎስ ግርድ መለሳላ መገዲ እታ ናተይ ድዕ ዘይሓዝክዋሲ እቲ ናይ ኣምላኽ ክሕዝ ኣይክእልን እየ። ስለዚ it's very important እታ ፐርሰናል ናህና ነገር ኣፀቢቕና ንሕዛ። ስለዚ ከመይ ጌርና ኢና how do we keep this faith? How do we fight it? How do we fight this? ነዚ ዓይነት ከመይ ጌርና ንዋጋእ? ኣብ ኤፌሶን ምዕራፍ 6:12 እንታይ ይብል? ሓንቲ ክፈልጦ ዝግባና ውግና ምስ መን ይብል? ውግናሲ ምስ ደምን ስጋን ኣይኮነን። ስለዚ when you are living the life of ዳግም ካብ ተወለድካ ጀሚሩ ናይ እምነት ንብራ ክትነብር ከላ ኩሉ ግዜ whatever ውግእ ድመጻካ ኩሉ ግዜ መንፈሳዊ ውግእ It's a spiritual battle እዩ። ኩሉ ግዜ በቃ መንፈሳዊ ውግእ እዩ። ስለዚ ምስ ደምን ስጋን ብፍጹም ተተሓሓዘት ነገር የብላን። ስለዚ knowing that እቲ ውግእ ምስ ሰምን ድጋን ስለ ብምፍላጡ you save a lot of energy። ብዙሕ ኤነርጂ ኢኻ ሴቭ ትገብር። ብዙሕ ኤነርጂ ኢኻ ሴቭ ትገብር ኣብ ህይወትካ as a Christian። ምክንያቱ if you see it from flesh perspective, it drains you back all the time። ሓደ ካብዘም ኣነ ዝኣምነላ እዚኣ ቤት ኣምላኽ ወይ ከዓ ክርስትያናት ክርድዋ እዚኣ ውግእ እዚኣ መንፈሳዊ ብምዃና ጥራሕ ኣብ ኩሉ ትመጽእ፣ ብሃገር ክትመጽእ ትኽእል፣ ብቤተሰብ ትመጽእ ትኽእል፣ ብኩሉ እያ ትመጽኣካ። ግን it is not carnal ኣይኮነትን። ንሕና መዋጊ ከዓኒ ዲፍረንት እዩ። ስለዚ ሰባት ሕጂ ብድኾነ ነገር ክዋግዋ ኩሉ ኤግዛምፕል ናይ ዓምቶ ናይ ኤርትራ ምጽእ ነይረ። እዚ ድኾን ዶ ናይ ሃገርና it's heartbreaking፣ ብዙሕ ከቢድ እዩ። ግን ኣብቲ ጉዳይ ንሕና ክርዳእና ከሎን ካልኦት ዝረኣን በበይኑ ሰባት ብድላዮም ገይሮም ክዛረቡ ክእሉ፣ ብድላዮም ገይሮም ምዋግኡ ኣለዉ፣ ዛረቡ ኣለዉ። ግን ኣነ ንስኹምን ናህና ሪስፖንድ ወገን ንውግኣሉ መገዲ ዲፍረንት እዩ። በቃ we cannot be part of that group and then we live for the cause of Christ. We need to fight the way God wants us to fight. ናህና ናይ ውግእ ኣጽዋርና እንታይ ኣይኮነን? ካርናል ኣይኮነን። ብርቱዕ እዩ፣ ግን ስጋዊ ስለ ዘይኮነ በቲ ኣምላኽ ዝሃበና ስጋዊ መንፈሳዊ ውግእ ኢና ስለ ሃገርና ንዋጋእ። ወላ ካብቶም ሰባት ተፈሊና ዘይኮንና፣ because that's the cause we have. ስለዚ the way we respond ድዕር ምስኦም ነዕልል ኮይና፣ ምስኦም ድዕር ሳይድ ንሕዝ ድዕር ኮይና፣ በድዕ ኮይና፣ at the end of the day እታ ቴስቲሞኒ ናህና ትቃነን እያ ዘላ። ሌዋ ሓንሳእ ቅንኣት ኣሎ። Yes, of course፣ ኩልና ቅንኣት ኣለና። ግን እቲ ማክሲመም ብሓቂ ኣላምና ክንመጽእ ከላ ግን እዚኣ ብስጋ ትምልሰላ ጉዳይ ኣይኮነትን። እንዲያውም ጽቡቕቲ እያ፣ ምኽንያቱ ቢዮንድ ኣእምሮና፣ ብስጋ ንባዕሉ ቢዮንድ ኣእምሮኻ ኾይ። ካብ ኣእምሮኻ ንላዕሊ እዩ፣ ትሓስቦ ንዓሱ ትኸቢድ ነገር እዩ። ግን ኣብ ቃል ኣምላኽን ኣብ መንፈስ ኣምላኽን ግን it is not hard for God. The goodness of God ጌርና ንዋጋ። ጎይታ ይባረኽ። ኣሜን። ስለዚ ብስጋ ድመጻኩም ነገር ኩሉ ኩሉ ግዜ ንግዜኡ ክሕመኩም ይኽእል እዩ፣ ንግዜኡ ክስምዓኩም ይኽእል እዩ፣ whatever፣ ግን beyond that ኩሉ ግዜ spiritual battle እዩ። በቃ praise the Lord። ኣሜን። እታ ካልኣይቲ ንኽንዋጋእ፣ ጽቡቕ ክንዋጋእ ኣካውንታብሊቲ የድልየና። ፓስተር በረኸት፣ ኣካውንታብሊቲ እንታይ ብትግርኛ? ተሓታትነት። ኦኬ። ኣካውንታብሊቲ የድልየና። ኩሉ ግዜ ኣካውንታብሊቲ is very፣ ኣብ ቀዳማይ ጢሞቴዎስ ምዕራፍ 1 ክነንብብ ኢና ፓስተር። ቀዳማይ ጢሞቴዎስ ምዕራፍ 1፣ 1:18። ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታት እምነትን ሰናይ ሕልናን ሒዝካ፣ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ ትእዛዝ እዚ ኣማዕቆበካ ኣለኹ። Praise God። ስለዚ እንታይ ኢልዎ ንጢሞቴዎስ? ኣታ ኣካውንታብሊቲ እንታይ ሕጂ ጢሞቴዎስ ጳውሎስ ንጢሞቴዎስ ክጽውዖ ከሎ እንታይ እዩ? He's my son እዩ ድብሎ። He's his mentor. His spiritual father እዩ፣ ሜንተር እዩ። ስለዚ ክጽውዖ ከሎ ንባዕሉ ሲ እቲ ኣካውንታብሊቲ እንታይ እዩ? My son ጢሞቴዎስ ኢሉ ወደይ ኢሉ ዝጽውዖ። ስለዚ ኣካውንታብሊቲ ዘሎ ማለት እዩ። ስለዚ ነቲ ኣካውንታብሊቲ makes him to fight the good fight. Accountability, there is somebody is accountable for him. ጎይታ ይባረክ። ኣሜን። ስለዚ there is somebody in your life, you pastors፣ ኣገልገልትኹም፣ መራሕትኹም፣ ፓስተራትኩም፣ one reason for you they call you ድውልኩም እንታይ፣ do you know what the reason is? Because they want to encourage you. Praise the Lord. Amen. Sometimes annoying ክመስል ይኽእል እዩ፣ ግን sometimes they do it because they know what he's fighting. They know anything. ፓስተር በረኸት ክድወለይ ከሎ፣ I know why he's phoning me. He always encouraged me. Why? Because he sees something in me and then he wants me to move forward. Discouraged ክኸውን ከለኹ፣ ክደክም ከለኹ፣ the last 10 years, I always admire this man. ጎይታ ይባረክ። ኣነ ክምጉሶ ቅድሚ ምዃንኩን፣ ግን I admire him. ምኽንያቱ he always sometimes ዓጽዎ ቴሌፎን፣ I don't want even answer. ግን he just called me. I don't know how he did it, but he always continuously called me. Why? There is a cause. There is a passion that he see. There's something he see about me. ጎይታ ይባረክ። ኣሜን። ሃዋርያ ጳውሎስ ዝረኣዮ ነገር ስለዚ ኩሉ ግዜ ሰባት ወይ for the right direction encourage ክገብርኹም ከለዉ፣ that's accountability። ጎይታ ይባረክ። ኣሜን። ኣሜን። ስለዚ ኣብ ኩሉ ቦታ strong ክርስቲያን ኣብ ከባቢኹም ኣሎ። As accountability። ኣሕዋትኩም ክኾኑ ይኽእሉ፣ ቤተሰብኩም ክኾኑ ይኽእሉ፣ whatever it is። Accountability ኩሉ ግዜ helps to fight the good fight. They will fight for you. ጎይታ ይባረክ። ኣሜን። ኣብ ዕብራውያን ምዕራፍ 10፣ 24፣ 25 ከምዚ ዝብል ቃል ኣላ። ንፍቕርን ንሰናይ ግብርን ንምንቕቓሕ ኣብ ነንሕድኩም ተሓሳሰቡ፣ ወይ ከዓኒ ክትእከቡ ከለኹም፣ ወይ ከዓ እቲ ኣሰምብሊ ናትኩም ፎርሴክ ኣይትግበሩ፣ ኣይትሕደግዎ፣ ከምዞም ገሊኦም ዝገብሩ ኣይትግበሩ። ሓደ ሪዝን ምኽንያቱ እንታይ ኢሉ ሲ፣ ኣብዚ ሲ እንታይ ኣሎ? ምንቕቓሕ ኣሎ። There is something that could happen ኣብ church that it doesn't happen ኣብ ካልእ ቦታ፣ ኣብ ገዛኦም ይኹን ኣብ ኮዴት ትኾን ኣላ። There is something God only exclusively designed for the church. ምኽንያቱ the cause is the church itself. We are individually church, and at the same time, what make us church is together. መንፈስ ቅዱስ ኣባና ነብር፣ ግን እግዚኣብሔር ኮዝ ኢሉ ዝጽውዖ እዚኣ ኣጥብያ እያ። ጎይታ ይባረክ። ኣሜን። ስለዚ there is a cause ክንመጽእ ከለና፣ ሎማዓንቲ ዝመጻኹም ኣብ ገዛኹም ከተምልኹ ትኽእሉ፣ ቁሪ እዩ፣ በረድ እዩ፣ ብዙሕ ነገር ከሎ፣ ግን there is a cause that brought you here today. ንስኻ ብምምጻእካ ኣነ ምምጻእኩምሲ ዝስራሕ ነገር ኣሎ፣ the cause here። Otherwise እዚ ኣገልጋሊ እዚ ጠጠው ኢሉ እንታይ ክንገብር ንበይኑ? Did you see that? ስለዚ ናይ ኮዝ ዝተተሓሓዘ ማለት እዩ። It is just ንኩልና ዘራኽበና ጉዳይ ኣሎ ማለት፣ there's a cause። That's why ድሕሪ ኮዝ ኣሎ፣ ንሓደ ሓደ ዓይነት ሰባት እንታይ ዝበሃል፣ እዝኖም እንዳዓጸው እዮም ትኸዱ። በቃ ዝኾነ ነገር ክመጻእ ከሎ፣ you close, but not you focus on the cause። I am here for the cause። ነዚ ሪዝን ዝመጽእ፣ ነዚ መጽእ ኣለኹ ክትብል ከለኻ፣ you are focused ኣብቲ ፐርፐዝ። ጎይታ ይባረኽ። ኣሜን። ስለዚ ቻለንጅ የለናን ማለት ኣይኮነ። ኣብ ኩሉ ቦታ ቻለንጅ ኣሎ፣ ኤቭሪዌር። ግን ኩሉ ግዜ if we have the focus ናይቲ ኮዝ ዝዕል ኣለና፣ ግን it help us to stay ኣብቲ እንታይ ዝበሃል ነገርና። ጎይታ ይባረኽ። ስለዚ ምእካብኩም ቃል ኣምላኽ እዩ ድብሎ ዘሎ። ኣይተቋርጹ ክብል ከሎ ምኽንያት ኣሎ። የስ፣ ኮሮና ኣሎ። የስ፣ whatever it is፣ ግን ሪዝናብል ብደኾነ ነገር ግን ክንእከብ ግን it's the will of God። በቃ ምክንያቱ at the end of the day ዲያብሎስ ዘይፈቱ ምእካብ ናይ ቤተክርስትያን ዝፈቱ ዲያብሎስ እዩ። ቢዮንድ እዚ እኮ ንሕና ዘይርዳእና ሓደ ዲያብሎስ ኮንትሮል ዘይብሉ እንታይ መስልኩም? ንኩሉ መንግስታት ይቆጻጸር እዩ፣ ንኩሉ ነገር ይቆጻጸር እዩ። ንሓንቲ ነገር ዘይቆጻጸራ ግን ቤተክርስትያን እያ። He's the only thing that he has no charge over is the church። ስለዚ ንቸርች ክቆጻጸራ ዝኽእል ብምንታይ እዩ? ብዲፍረንት ነገራት ገይሩ እዩ። ስለዚ one of this ናይዚ ብዙሕ ምክንያት ከላ ኣይኮን፣ one of this ናይዚ ነገር ዝተስኢለሉ እንታይ እዩ? It's gonna ንቤተክርስትያን ኣፌክት ዝገብር ዲያብሎስ ዝወርወሮ ነገራት እዩ። That's one reason behind it። That's why ከም ኣመንቲ ነቒሕና we need to do the right thing what need to be done in the natural፣ ግን we have to keep moving። Praise the Lord። ኣሜን ኣሜን። ኣብ ጀምስ ከ እንታይ ይብል? ያዕቆብ ምዕራፍ 5 ቁጽሪ 16 ኣንብባ እስከ ዳዊት ፓስተር ሰ። 5:16 ብዛዕባ ሓጢኣት እያ ትዛረብ። ሓጢኣት ነንሕድኩምሲ ኮንፌስ ድብል፣ ግን ኣብ ኮንቴክስት ኦፍ ቸርች ወይ ኣብ ኮንቴክስት ጋዘሪንግ ከተምጽእ ከለኻ እንታይ ረኺብካ? እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ፣ ጸሎት ጻድቕ ብግብራ ብዙሕ በቃ። ተሰልጥ እያ። ስለዚ ነቲ ክትፍወስ ድሕር ኮንካ sometimes you don't have to tell even your sin። ድሕሪ ሲን ስትራግል ትገብር ኣላ፣ ሓጢኣት ስትራግል ኣላ ብግልኻ፣ you don't even have sometimes to tell to people፣ ግን ኣብቲ ቦታ ብምምጻእካ God will heal you። ብድኾነ ኣጋጣሚ ገይሩ፣ there is somebody who's praying for you፣ ብድኾነ ገይሩ እግዚኣብሔር he will heal you። Why? Because we are in that account። ድሕሪ ሲን ኣለካ ኩሉ ግዜ ሲን ናብ ምንታይ ትገብረኩም መሲልኩም? ኣብ ኣይሶሌሽን እያ ትወስደካ። ናቶም መጀመርያ ሓጢኣት እንታይ ገይራቶም ንኣዳም ንሄዋትን? ኣብ ኣይሶሌሽን ቦታ ኣቐሚጣ፣ ተሓቢኦም እዮም ጸኒሖም ንኣምላኽ። ቅድሚ ከምኡ ኣይነበረን። The moment they encounter that sin, they isolate themselves። ነብሶም እዮም ክሰውሩ ጀሚሮም። ስለዚ ሓጢኣት ኩሉ ግዜ እንታይ ትገብረካ? ከተድሕነካ፣ ኣይሶሌት ክትገብረካ ትደሊ። That's how the devil catch us, each one of us። That's why እቲ ኣብቲ ሕብረት ምዃን there is safety ኣለዎ በቃ። Praise the Lord። ኣሜን። እንታይ ኣነ ንብለኩም ነጊረኩም ቅድም፣ ኣነ ዝምህረኩም ዘሎ ሓድሽ ነገር ኣይኮነን። ነቲ ዘለና ነገር ንምጽናዕ እየ ዝዛረብ ዘለኹ እምበር፣ there is nothing new I'm teaching today። ግን ነቲ ዘለና ነገር ኣጽኒዕና ክንሕዞ። Praise the Lord። ሳልሰይቲ፣ to fight well፣ ጽቡቕ ክትጋዳእ፣ remember your calling፣ ጽውዒትካ ክትዝክር ኣለካ። At the same ቦታ፣ ኣብታ ቦታ እቲኣ፣ መጀመርያ ደንበባ ፓስተር እንታይ ድብል? እታ መጀመርያ በቲ ተሃበካ ትንቢት ብኡ ጽቡቕ ገዛ፣ እታ ትንቢት እዩ ዘኪሩ። There is a prophecy about you። ብዛዕባ ናይዚ the cause of Christ ናትካሲ፣ there's a prophecy ተዘርበልካ ኣሎ። ስለዚ ሕጂ not talking about እታ ፐርሰናል ናቱ ኣይኮነን። እታ መጀመርያ ወዲእዋ እዩ። ኣብዚኣ ግን እንታይ ይብሎ? ብዛዕባ እታ ኮሊንግ፣ እታ ኮዝ ናቱ፣ for the cause of Christ ዝነብረላ ንዓ እንታይ ይገብረሎ? ፕሮፌሲ ብዛዕባ ኣለካ። There is something about it, prophesied about you. Remember that፣ ዘክራ ብሎ። He's mentoring him so that he can fight. Praise the Lord። ኣሜን። ዘክራ ብሎ ኣሎ። ጎይታ ይባረኽ። ብዙሕ ግዜ ከይወስድ ማተን። እግዚኣብሔር ንኣብርሃም ኩሉ ግዜ በብግዜኡ እንዳመፀ እንታይ ገብሮ ነይሩ? ኩሉ ግዜ እንታይ ገብሮ ነይሩ? He was mentoring Abraham። ንኣብርሃም ሜንተር እግዚኣብሔር ባዕሉ እዩ። ከም ናይ ጢሞቴዎስ፣ he was a mentor። እና ኩሉ ግዜ በብሰዓቱ መፂኡ፣ ከዋኽብቲ ቁፀር፣ ከም ዝግበር፣ ኩሉ ግዜ መፂኡ እንታይ ገብሮ መፂኡ? ዘክሮ ነይሩ። ኩሉ ግዜ ድማ እታ ቃል፣ እታ ግዜ፣ እታ ግዜኡ፣ ናይ ኣምላኽ ግዜ ስጋዕ ትመፅእ፣ God was always encouraging Abraham to press on። ኩሉ ግዜ መፂኡ፣ ምክንያቱ ኣብርሃም was ብዙሕ ሜስ ዝገብር ነይሩ፣ ይሕሱ፣ ብዙሕ ነገራት ኣሎ፣ as a man, as a human being። ግን God was ነታ መደብ እግዚኣብሔር ናይቲ ናይ ሰብ ድኽመት ኣይኮነን ዝርኢ። Look at the purpose ዝርኢ እግዚኣብሔር ኣምላኽ። The purpose ንኣብርሃም ድሃቦ እዩ ዝርኢ ዘሎ። ስለዚ he was always consistently እንዳመፀ የዘኻኽሮ ነይሩ። ስለዚ እግዚኣብሔር ከዓኒ ብፕሮፌሲ ከዘኻኽረኩም ይኽእል እዩ። ካብ ኣሕዋትኩም፣ ጎይታ ይባረኽ። ኣብ መንጎና ኣምላኽ ዝቐብኦም ብፕሮፌሲ ዝቐብኡ ሰባት ኣለዉ። Don't undermine prophecy፣ ቃል ኣምላኽ ከምኡ እዩ ድብል። ስለዚ ፕሮፌታት ኣለዉ፣ ብቃል ኣምላኽ ዝዛረበኩም፣ ብመንፈስ ቅዱስ ዝዛረበኩም፣ ብድኾነ ኣጋጣሚ ገይሩ እግዚኣብሔር ዝዛረበኩም እዩ። ስለዚ this helps you to fight the good fight of faith፣ ናይ እምነት ክትዋግኡ ይሕግዘኩም እዩ። Very practical እዩ። ኣብ ህይወተይ ኣነ ዝሪኦ እዩ እዚ። Sometimes ደኺምካ ትጸንሕ፣ you don't even feel to do anything. Somebody says something, then you are wake up again. You moving forward. ኣሜን። ንሃና wrestle እዩ። ዝውግእ እኳ wrestle እኳ እዩ ዝብሎ። ሓንሳእ ቀሊል ኣይኮነን። Wrestle እዩ በቃ እኮ። ብኸመይ ከም ዝመጻ እኮ you don't even know እኮ። It's beyond our ዝበሃል እዩ። ግን God is always there for us። ከበታንዓና፣ ብፕሮፌሲ ብድላይ ገይሩ፣ በቲ ንዓኻ ዝርዳእካ ገይሩ እግዚኣብሔር ኩሉ ግዜ ዛረበካ እዩ ማለት እዩ። Amazing። ሎሚ ንግሆ ትግርኛ ክዳሎ I have really to challenge እንታይ ድበሃል። I want to be ብተኻለ መጠሲ ኣብቲ ትግርኛ ክኸውን ደልየና። I was praying, I was preparing። እና I was a little bit anxious። እና መጽሓፍ ቅዱሰይ ግልጽ ተበልኮ እንታይ ድበሃል ናይ እንታይ ድበሃል ሲ ቃል ኣምላኽ ቃል ተዛሪብኒ። The moment ቃል ምስ ተዛረበኒ ጎይታ፣ I just stop it። My grace is sufficient ኢሉኒ። What? ትማሊ ሓንቲ ሓሳብ ነይረ። He spoke to me something። እዚኣ ከዓ እዚኣ ብፍላይ I was really struggling. I don't want to be ግን God said, "My grace is sufficient" ምስ በለኒ ጎ፣ oh God, this is God. I just, I gave up። ሓደ ጌታ ድበሃለ ከም ዘለኹ መፅአ። Praise the Lord። ዝከኣለካ ምግባር ጽቡቕ፣ ግን God is always there። ነታ ዝጸዋዓካ cause ምእንቲ ክትፍጽም God is there for you። My grace is sufficient ኢሉኒ በቃ። The moment he said that, I just came up. Hallelujah. I like it. God is good. እግዚኣብሔር ሰናይ። He is very close። ካብ ሓዊ፣ ካብ ዓርኪ፣ ካብ ማንም ቀረባ የምና። Very close እግዚኣብሔር። ድዕር attention ሂብና እግዚኣብሔር very close እዩ በቃ። Every bit ናይ ህይወትና እግዚኣብሔር care ይገብር። So amazing. What an amazing God we serve. Woo, I love God. እታ ናይ መጨረሻ፣ in order to fight well፣ ጽቡቕ ምእንቲ ክንዋጋእ፣ we must hold the sound doctrine and good conscience። ወይ ከዓ እንታይ ይብሎ? እታ 19 እንታይ ትብል ፓስተር? ኣንብባ እስከ፣ 19 ዘላ። ኣብ ትግርኛ ተሓዊሰን እየን ብሓንሳእ ዘለዋ። እዋ። ስለዚ እታ ቀዳመይቲ 19 እያ፣ እታ ካልኣይቲ ድማ 18 እያ ትኸውን። ኦኬ። ኣታ ጢሞቴዎስ ወደይ፣ ከምቲ ቀደም ተባህለልካ ትንቢታት እምነት ሰናይ ሕልናን ሒዝካ፣ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ እእዝዘካ፣ እዚ ትእዛዝ እዚ የማዕቑበካ ኣለኹ። ገሊኦም እቲ ሰናይ ሕልናኦም ደርብዮምሲ፣ ናይ እምነት መርከብ ተሰቢራቶም እያ። ካባታቶም ከይጸርፉ ምእንቲ ክቕጽዑ ኢለ ንሰይጣን ዝወፈኽዎም ሄሜኔዎስን እስክንድሮስን እዩ። Praise God። ስለዚ እታ ቀዳመይቲ እንታይ እያ? Having faith ድብል ቃል ክትርጎም ከ እንታይ እያ? The truth of the word። እቲ ናይ ቃል ሓቂ ክህልወካ ኣሎ ኢልዎ። እቲ biblical ቃል ኣምላኽ፣ እቲ ሓቂ sound ዝኾነ doctrine ክህልወካ ኣሎ ኢልዎ። መጀመርያ። እታ ካልኣይቲ ኸ ኢልዎ? እታ ነዚኣ ድሕር ኣላትካ ከዓኒ፣ you have a good conscience። Good conscience ካብ ምንታይ ድመጽእ መሲልኩም? ካብቲ ሓቅን ነቲ ሓቂ ኣብ practice ምግባርን good life የምጽእ good conscience። ስለዚ ነዛ ንጽህ፣ እንታይ ኢልዎ? ሰናይ ሕልና። ነዚአን ክልቲአን ሓዝ ኢልዎ በቃ። The truth and ሰናይ ሕልና ሒዝካሲ፣ you will wage the warfare። ትውግእ ትዋግኦ ኢኻ ኢልዎ። ስለዚ sound እንታይ ድበሃል? ኣብ ከባቢና ወይ ካብ መጻሎ እምነት ይኹን ብድኾነ ብዙሕ ኣሎ biblical ዘይኮነ ነገራት ኣሎ። Offend ገብረና፣ ደዳኽመና፣ ሓንሳእ ክንሪኦ ከለና ገርመካ ደሊ ነገራት ኣሎ። ካብ ብዙሕ ንሰምዖ፣ ካብ ንሪኦ። ግን መጽሓፍ ቅዱስ it's responsibility sound ዝኾነ doctrine ክትሕዝ ግን ናትካ ጉዳይ። ምክንያቱ እዞም ኣብ ትሕቲኡ ተጠቒሶም ዘለዉ ሰባት ዘንበቦም ሕጂ እታ መርከቦም ተሰበረት ስለምንታይ ኢልኩም? እዞም ሰባት እዚኦም sound ዝኾነ truth ኣይነበሮምን። Foundation ኦም clear ኣይነበሮም። እዚ ኣሌክሳንደርን እንታይ ድበሃል ንሲ? Something problem ኣብ sound ናቶም ነይርዎ። ኣብቲ ናይ እምነቶም something wrong ነይሩ። There is something that they don't understand። ሓደ truth ዘይተረድኦም ነይሩ። ኣብቲ conversion ናቶም ድዩ? ኣብታ ድበሃል there is something። Tradition ኦም ፍርቁ ሒዞሞ ነይሮም ድዮም? ስለዚ ድሓርካ እንታይ good conscience ኣይነበሮም ንብል ኣብዚ ቦታ እዚ። ስለዚ በዘን ክልተ ምኽንያት ሲ ንድሕሪት ተመሊሶም እንታይ ኮይና ኣላ? እታ ናይ እምነቶም መርከብ እንታይ ኮይና? ተሰቢራ። ተሰቢራ ኣላ። ስለዚ ናትካ ናይ እምነት መርከብ ከይትስበር ማእታን ሲ ነዘን ክልተ ነገር እንታይ ግበረን? ሓዘን። ነዘን ክልተ ነገር ድሕሪ ሒዝካ መርከብካ ኣይትስበርን እያ። Sound doctrine። Truth። ናይ ሰባት ሓደ ሓደ ነገር መርከቦም ትስበር because they hear ብዛዕባ somebody say something and then they connect ምስ ኣምላኽ ተሓሒዞ ዳሲ ካብ መጽሓፍ ቅዱስ ዘይተሓዞ and then their life is gone። እዚ ክርስትና ኣይሰርሕን እዩ፣ እዚ ጴንጤ ኣይሰርሕን እንዳበሉ ኣብ ብዙሕ ነገር ኣትዉ። ዋይ ልዕልኩኒ ኣብቲ ቃል መሰረት ስለ ዘይገበሩ እዩ። እቲ እምነቶም ከም ቃል ኣምላኽ ዘይተመሰረተ እዩ። ኣብተን ሓር እንተ they compromise in their life ወይ ካብ ህይወቶም ኮምፕሮማይዝ ድሕሪ ጉድ ኮንሽስ የለን፣ ድሕሪ ኮንሽስ ዘየላ ኩሉ ግዜ ንድሕሪት ምምላስ እዩ። ስለዚ መርከብካ ከይትስበር ድሕሪ ኮይና ሲ fight with this doctrine፣ ጉድ ኮንሽስ ክህልወካ ጻዕሪ ኢልዎ። ጎይታ ይባረክ። ኣሜን። ነዚ ሃዋርያ ንጢሞቴዎስ ብገንዘብ እዩ ድመኽሮ። ብኸምዚ ዓይነት ብዙሕ ነገር ደሎ፣ ብሰክሹዋሊቲ፣ ብኩሉ ነገር ሲ ኩሉ ሳዕ ኮች ድገብሮ። ምክንያቱ እዚ all this they will cause him ኣብቲ ሽፕሬክ ቦታ ንድሕሪት ክመልሶ ክእል እዩ። ስለዚ he give him a different time different ነገር ኣብ ጢሞቴዎስ ቃላት ህቦ ነይሩ፣ truth so that he can wage his warfare. That's why ሕጂ ናይ ጢሞቴዎስ ካብቶም ኩሎም ምትራፉ ሓደ እንታይ እዩ? He has a good mentor። በቃ እቲ ሜንተርሺፑ very solid mentorship ስለ ዝነበሮ he finished well። ጎይታ ይባረክ። ኣሜን። ስለዚ ናይ መጨረሻ በዚኣ ገና ክንውድእ ኢና። ቀዳማይ ጢሞቴዎስ ምዕራፍ 1 ቁጽሪ 5። ምዕራፍ 1 ቁጽሪ 5። እታ መደምደምታ ትእዛዝ እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ። ፍቕሪ ካብ ምንታይ? ካብ ንጹህ ልቢ። ካብ ንጹህ ልቢ። ካብ ሰናይ ሕልና። ካብ ሰናይ ሕልና። ካብ ልግሚ ዘይብላ እምነት እያ። በቃ እዚኣ ኣብ ጢሞቴዎስ ተረኣየት ልግሚ ዘይብላ እምነትካ ኢልዎ። ነዚኣ ክንሕሉ ኣምላኽ ይሓግዘና። በቃ እዛ ጀንወን ዝኾነት ፍቕሪ ኣብዚኣ እግዚኣብሔር ኣብጽሓና። በቃ ስፔሻሊ እዚ ዓመት እዚ ኣብዚኣ ሕፅነ so that we can produce more good works። ጎይታ ይባረክ። ኣሜን። ኢየሱስ ጎይታ። ኣሜን። ስለዚ ክንትስእ ኢና ኣምላኽ ክንባረኾ ኢና። ጎይታ ይባረክ። Thank you, Lord Jesus። እግዚኣብሔር ሆይ ነመስግነካ ኢና፣ ስለ ቃልካ ነመስግነካ ኢና፣ ስለ መንፈስካ ነመስግነካ። We bless your holy name እግዚኣብሔር ኣምላኽ። Bless ዘሎ እግዚኣብሔር ስባርኽዎ። እግዚኣብሔር ሎማዓንቲ ሳምሲን መቸም ምሂርኩም ኣሎ እግዚኣብሔር። ስለ ዝመሃረኩም ንእዳውኩምን ከምቲ ዳዊት ንእዳዊ ነጻብዔን ውግእ ዝመሃረ ሰልፊ ዝመሃረ ድበሎ እግዚኣብሔር ካ ንልብኹምን ንኣእምሮኹምን ንኣፍኩምን ሎማዓንቲ እግዚኣብሔር ሓደ ነገር ምሂርኩም ኣሎ። እግዚኣብሔር ባርኽዎ። Bless the Lord። ሃሌሉያ። Thank you, Jesus። ንባረኸካና እግዚኣብሔር ኣምላኽ። ነመስግነካና እግዚኣብሔር ኣምላኽ። ንባረኸካና እግዚኣብሔር ኣምላኽ። Thank you, Lord Jesus። We give you praise። ሃሌሉያ። We give you praise። ሃሌሉያ። እግዚኣብሔር ኣምላኽ ነመስግነካ ኣለና። እባረኸካ ኣለኹ እግዚኣብሔር ኣምላኽ። የዕብየካ ኣለኹ። Thank you, Father God። We give you praise። We give you praise። ሃሌሉያ። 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 ኦ ሃሌሉያ። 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 We give you praise። We give you praise። ተማሪኹ ልበይ ብኣኻ፣ ወሲድካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ሃሌሉያ። ተማሪኹ ልበይ ብኣኻ፣ መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ፣ ተማሪኹ ልበይ ብኣኻ። መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። ተማሪኹ ልበይ ብኣኻ። መሲጥካዮ ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። እስኪ ናይ መወዳእታ እግዚኣብሔር ይባረኽ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ ቀልበይ ምሳኻ። እግዚኣብሔር ይመስገን። እስኪ ኣእዳውና ንዘርግሕ እሞ ነዚ ጎይታ እዚ ንባርኮ ነመስግኖ። እግዚኣብሔር ይባረኽ። ሃሌሉያ። ሃሌሉያ። ክብሪ ንኣኻ ይኹን እግዚኣብሔር፣ ክብሪ ንኣኻ ይኹን እግዚኣብሔር፣ ክብሪ ንኣኻ ይኹን እግዚኣብሔር፣ ክብሪ ንኣኻ ይኹን እግዚኣብሔር። ሃሌሉያ። እግዚኣብሔር ይመስገን። ሓደ ጸሎት ጸሊና ክንውድእ ኢና። እግዚኣብሔር ይመስገን። ኣይኖ ቁሩብ ግዜ ወሲድና ኣለና። ናይ ሎም መዓልቲ ጸሎትና ብዛዕባ እምነት እዩ። ንእምነትና እግዚኣብሔር ክድግፍ እዩ። ምስቲ ዝመጸልና ቃል ሓደ ክፍሊ መጽሓፍ ቅዱስ ጌርና ንሓጺር ደቂቕ እግዚኣብሔር ይባረኽ ብኡ ጸሊና ክንውድእ ኢና። እግዚኣብሔር ይመስገን። ንዮሳፍጥ ጎረባብቲ ሃገራት ኩሎም ተሲኦሞ፣ ሞኣብ፣ ኣሞን፣ ደቂ ስዒር መጺኦሞ። ዮሳፍጥ ዝገብሮ ምስ ጨነቖ ናብ ቤት እግዚኣብሔር መጺኡ ክጽሊ ከሎ ጾም ምስ ኣወጀ ከምዚ ኢሉ ጸልዩ፣ እግዚኣብሔር ይባረኽ። ወኣምላኽ ኣይትፈርዶምን ዲኻ? ንሕናስ ኣብ ቅድሚ እዚ ዝመጸና ዘሎ ዓብዪ ጭፍራ ሓይሊ የብልናን። እንታይ ከም ንገብር ከኣ ኣይንፈልጥን ኢና። የዒንትና ግና ናባኻ ይጥምታ ኣለዋ ኢሉ። እግዚኣብሔር ይመስገን። እግዚኣብሔር ድማ ክምልሰሉ ከሎ ከምዚ ኢልዎ፣ ንሱ ድማ በለ፣ ኣቱም ሰብ ኩላ ይሁዳን ኣብ የሩሳሌምን እትነብሩ፣ ንስኻ ንጉስ ዮሳፍጥን ስምዑ፣ እግዚኣብሔር ከምዚ ይብለኩም ኣሎ፣ እቲ ውግእ ናይ ኣምላኽ እዩ እምበር ናታትኩም ኣይኮነን። እሞ ኣብ ቅድሚ እዚ ዓብዪ ጭፍራ ኣይትፍርሁ፣ እግዚኣብሔር ይባረኽ። ኣይትፍርሁ፣ ኣይትሸበሩ። እስኪ ኣእዳውና ዘርጊሕና ንሓንቲ ደቂቕ፣ ሃሌሉያ፣ ከምኡ ንበሎ እስኪ፣ ንዝገጥመና፣ ንዝኸበና፣ ንዝመጸና ዘበለ ኩሉ፣ ሃሌሉያ። ሓይሊ የብልናን ንሕና፣ እግዚኣብሔር ኣምላኽና፣ የዒንትና ግና ናባኻ ይጥምታ ኣለዋ ንበሎ። የዒንትና ግና ናባኻ ይጥምታ፣ ንኣኻ ኢና ንጥምት፣ ንኣኻ ኢና ንጽበ። ሃሌሉያ። ንዘይምእማንና ዘበለ ኩሉ ደግፍ እግዚኣብሔር። ኣባኻ ክንውከል፣ ኣባኻ ክንምእቆብ፣ ኣባኻ ክንድገፍ፣ ኣባኻ ክንጽጋዕ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ንልምን ንጽሊ ኣሎና። እግዚኣብሔር ኣቦ፣ ጸጋኻ እግዚኣብሔር ኣቦ ኣብ ልዕሊ ነፍሲ ወከፍና ሎሚ ይምጻእ። የዒንቲ ነፍሲ ወከፍና እግዚኣብሔር ኣቦ በኢየሱስ ክርስቶስ ስም ናባኻ ክኸውን በኢየሱስ ክርስቶስ ስም ንጽሊ ኣሎና። ጎይታ፣ ንኣኻ ኢና ንጽበ፣ ንኣኻ ኢና እግዚኣብሔር ኣቦ ንኣምን፣ ኣባኻ ኢና ንውከል እሞ ጎይታይ፣ ንኹሉ ውግእና ድማ ከም ትዋግኣልና እግዚኣብሔር ኣምላኸይ በኢየሱስ ክርስቶስ ስም ሎሚ ከም እንደገና ስለ ዘዘከርካና ነመስግነካ ኣሎና። ስምካ ይባረኽ። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ክብሪ ኩሉ ብስም ኢየሱስ ክርስቶስ ንኣኻ ይኹን። ኣምላኽና ንስኻ ተዋጋኢ ኢኻ፣ ስሌና ደው ትብል ንስኻ ኢኻ እሞ ነመስግነካ ኣለና። ብስም ኢየሱስ ክርስቶስ እግዚኣብሔር ኣምላኸይ ንውግእ ንሰልፊ ክትምህረና ድማ እግዚኣብሔር ኣቦ ስለ ዝፈተኻ ነመስግነካ ኣሎና። ብስም ኢየሱስ ክርስቶስ እጽሊ ኣለኹ እግዚኣብሔር ኣቦ፣ ሓደ እኳ ካብ ማእኸልና እግዚኣብሔር ኣቦ ንድሕሪት ከይብል በኢየሱስ ክርስቶስ ስም ሎሚ እግዚኣብሔር ኣቦ ሓይልኻን መንፈስካን ጸጋኻን ክበዝሓልና ብሽም ኢየሱስ ክርስቶስ እግዚኣብሔር እጽሊ ኣለኹ። እግዚኣብሔር ኣምላኸይ በኢየሱስ ክርስቶስ ስም ነታ ልግሚ ዘይብላ እምነት በኢየሱስ ክርስቶስ ስም ክንእቅብ እግዚኣብሔር ኣቦ ክንጋደል በዚ እምነት እዚ በኢየሱስ ክርስቶስ ስም ክትረድኣና እልምነካ ኣለኹ። ኩሉ ክብርን ኩሉ ምስጋናን ብስም ኢየሱስ ክርስቶስ ተጠቕሊሉ ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ደጌታት ጸላእትኹም በኢየሱስ ክርስቶስ ስም ውረሱ። ብርሃንኩም መመሊሱ ይድመቅ። ሰሙንኩም በኢየሱስ ስም ዝተባረኸ ይኹን። እግዚኣብሔር ይባርኩም። ብሰላም ኪዱ።